ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ኦራይት፣ ከምቲ ልሙድ ከዓ ሓበሻ ኤዱኬሽን ጠበልበል እንዳበልና መፂና ኣለና ኣሕዋት። ዋል እምበኣር ሎማዓንቲ ብዙሕ ኣርእስቲ ኢና ክንትንክፍ፣ ዳርጋ ሰሙንና ቪድዮ ገበርናን። ስለዚ ገለ ሸሞንተ ነጥብታት ሒዝና ኣለና። መጀመርያ ትራምፕ ምስ ናይ ፑቲን እንታይ እዮም ገይሮም? ንሱ ኣለና ምስ ቁጠባና ዝተኣሰር ክሳብ ዝኾነ። ድሕሪኡ ትራምፕ እንታይ እዩ ገይሩ ዝሓለፈ ረቡዕ? ደን ንዝመፅእ ረቡዕ ከ እንታይ እዩ ፕላን ዘለዎ ነዚ ቁጠባና ዝሃሲ? ያ ብዛዕባ እቲ ማይክሮ ኢኮኖሚ ክንዛረብ ኢና። ብምቕፃል ኮመን ሚስቴክስ፣ ስታክ ኢንቨስት ክንገብር ከለና ጌጋታት ዘጋጥሙና እንታይ እዮም? ንዕኦም እውን ክንሪኦም ኢና። እዚ ናይ ቅልውላው ናይ ረሰሽን ኩነታት ይመፃና ኣሎ። ስለዚ እንታይ ክንገብር ኣለና? ገንዘብ ከመይ ጌርና ክንዳሎ ንኽእል ክህልወና እዩ። ሳምቲንግ ንውሕ ዝበለ ርእስቲ ክህልወና እዩ። ብዙሕ ኣርእስታትና ክንትንክፍ፣ ክሳብ ንስኹም ሸር ትገብርዎ ንሕና እውን ንእሽተይ መሰጋገሪ ሙዚቃ ክንገብረልኩም ኢና። ኣብርሃለ ወዲ ሓወቦይ፣ ንኺድ። ኣይምሳኹም ኮይነይ ዝወለ ከልኪለይ ኣይስደተይ ቀይረይ እዛ ነብሰይ ክኢለ ሻቕሎት ከይኣኽለኒ ናፍቖትኩም ቀይረይ ናተጸበኹምንስ ተጸባይ ኮይነ ሕሱም ዝፈጠሮ ሕሰም ኣርኪቡላ ውሉድ ምስ ወላዲ ማዕዶ ማዕዶ ኮይኑ ናትና ግዜ ኣለና ከምዚ ዘመንና ዶ ሕሱምን ሕሰምን ኣውዲቕና ንሓስብ። ሓላይ ገዛ ሰታሪ ኣቦይ መምህር ፍቕሪ ዘይተጸበናዮ ኮይኑስ ስኢንካ ዘብሪ ይዝክሮሞ ባህግኻ ተስፋይ ክትብለኒ ተስፋይ ኮንካየን ኢሉስ ውሽጠይ ሓቂኑ ብርሃነይ ፋኑስ ገዛ ዘይወዳ ፍቕርኺ ቅጅል ቅጅል ናበልኪ ሰላም ከሊእክኒ ጭሩሩ ደይላትኪ ሃማም ገዛና ኣደየ ኣደ ፍቕሪ ከኣልለ በሊ ይግብኣና ድዩ ነዚ ዘለናዮ? ደሓን ግን ደሓን ግን ኩሉ ግዜ ኣለዮ ንዋሕ ይሕፀር ግዜ ኣብና ግዜ ኣለና ከም ንመን ኣለዎ ፈጣሪና ኣለና ኣሎ ብዙሕ ኣሎ ውሽጠይ ዘሳጥየኒ ዘይደገፍኩኹም ይሓምም ደገፍ እናለኒ ወሊድኩም ዘይትልእክሉ ደሊኹም ዘይትረክብሉ ሕመኒ ዘሎ ኩሉ ብጥቕልሉ። ንፍቕ ንፍቕ ፍቕ ንፍቕ እንደ ደብለኩም ወየ ዘይመፀሉ ጨካን ፍርዲ ሒዝኒ እምበር ኣብ ፍቕር ምሻቑሎት ኮይኑሎ ከም ዘይንብሎ ኣኻእሎ ሃበና ንዕኡሞ ካሰኣሎ ኣነ ክለኣኸኩም ክትሕንቅቑ ንስኹም ይመፅእ ግዜ ሕጂ ንበር ክድፅምን። ዑፈይ ብረሪ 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 ኣብ ገበላና ዕለቲ ኣጆኹም በሉለይ ወሊዶም ዘይለኣኹ ኣጆኻ ዝብል ምለስለይ። ዑፈይ ብረሪ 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 ኣብቲ ዳዕሮና ዕለቲ። ኣለኹ በለይ ሃለዋተይ ዝደልዩ ሃለዋታ ምለስለይ። ዕፎይ በረሪ ተስፋ ሕዝኩሎም ተስፋ ሃብኒ ምለሲ። ንፉቕ ንፉቕ ፍቑር ንፉቕ እንደ ደብለኩም ወየ ዘይመፀሉ ጨካን ፍርዲ ሒዝኒ እምበር ኣብ ፍቑር ምሻቑሎት ኮይኑ ኣሎ ከም ዘይንእሎ ኣኻእለ ሃበና እሞ ካሰኣነ ኣነ ክለኣኸኩም ከተሕንቅቑ ንስኹም ይመፅእ ኣሎ ግዜ ሕጂ ንበል ግድፅምም። ዑፈይ ብረሪ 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 ኣብ ገበላና ዕለቢ። ኣጆኹም በልለይ ወሪዶም ዘይለኣኹ ኣጆኻ ዝብል ምለስለይ። ዑፈይ ብረሪ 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 ኣብቲ ዳዕሮና ዕለቢ። ኣለኹ በልለይ ሃለዋተይ ዝደልዩ ሃለዋታ ምለስለይ። ዑፈይ ብረሪ ተስፋ ሕዝኩሎም ተስፋ ሃብኒ ምለሲ። All right, yeah, next time. ኣስቤአን የኒ እንታይ ኢኹም ዘለኹም? መዝሙር ግበረልና። ሕራይ ደቀይ። እስኪ ደሓን ንፋለጥ ኢና ስበሮም። ኦኬ፣ መዝሙር ገብረልካ እየ። ኣይ፣ ደሓር ደኣ እዚኣ ከምዚኣ ከይትብል እምበር። ኦኬ፣ let's go, let's go, guys, let's go, let's go. ኦኬ፣ welcome again. እንኳዕ ደሓን መጻኹም ናብ ሓበሻ ኤዱኬሽን። ሰሙን ስለ ዘይወፃና፣ ሰሙን ንውሕ ዝበለ ቪድዮ ክወስድ እዩ ሎማዓንቲ። ብዙሕ ኣርእስታትና ክንምልስ ከባቢ almost ሸሞንተ ነጥቢ ሒዘ ኣለኹ ብዚ ኣሕዋት። ሸሞንተ ነጥቢ ኢና ክንከይድ ሓደ ብሓደ። ያ፣ ሓደ ብሓደ ማለት እዩ። So ብምቕጻል፣ ጀነራሊ በቲ ማይክሮ ኢኮኖሚ ኢና ክንጅምር። ሎማዓንቲ ዜና ዝነበረ እንታይ እዩ ዝገብር ዘሎ ትራምፕ፣ ብዛዕባኡ ኢና ክንጅምር። ትራምፕ ዝገብሮ ዘሎ ነዚ ቁጠባና፣ ኣዝዩ ይብድሎ ምህላው ርኢኹም ኣለኹም። ኣብርሃለ ወዲ ሓወቦይ እንታይ እቲ ዕላምኡ እውን ዋይ፣ እዚ ኩሉ ኢና ክንርኢ። Alright, let's go፣ ኣብርሃለ ወዲ ሓወቦይ። So በዚኣ ንጀምር። ኦኬ፣ ትራምፕ ምስ NBC ኢንተርቪው ኣብ ዝገበረሉ፣ ሎማዓንቲ፣ somehow፣ ሰዓት 10 ናይ ንግሆ ማለት እዩ፣ Eastern time። Oh yeah, Trump said very angry፣ ብዙሕ ከም ዝሓረቐ፣ ፑቲን ከም ዘሕረቆ እዩ ተዛሪቡ። What does that mean? እንታይ ማለት እዩ? ንትራምፕ ብዛዕባ ፑቲን ሲ እንታይ እዩ ዘሕርቆ ዘሎ ንዝብል ሕቶ ንዑ ኢና መጀመርያ ምስ ቁጠባና ስለ ዝተኣሰር ንዑ ክንገልጾ እሞ እንታይ እዩ ዝብል ዘሎ? ዋይ እዩ ትራምፕ ከምኡ ኢሉ? ኣብዚ ኢና ክንገልጽ ማለት እዩ። እንታይ ኢኸ ክገብር ዝኽእል? ኦኬ፣ so ትራምፕ እንድሕር፣ እዚ ናይ ዕርቂ ዝኸዶ ዘሎ ትራምፕ ማለት very close ነቲ ኩነታት ንኸረጋግእ ይኸይድ ከም ዘሎ ኩልና ንፈልጥ ኣለና። እንታይ ኢሉ ትራምፕ ቅድሚ ምምራፁ መሲልኩም? ኣነ ኣብ ኦፊስ ከይኣተኹ ንመምረፂ፣ ኣነ ኣብ ኦፊስ ከይኣተኹ ወይ ከዓ ኣብ ኦፊስ ምስ ኣተኹ ኣብ ውሽጢ 48 ሰዓት ናይ እዚ ጉዳይ ኩነታት ናይ ራሽያ and ዩክሬን ጠጠው ከብሎ ኢልና እዩ ክመፅእ ከሎ። Well፣ 48 ኣይኮነን፣ already ከላስ፣ ሕጂ ብዙሕ ጌርና ኣለና። ግን የስ ይቃለስ ኣሎ ነቲ ኩነታት ጠጠው ከብሎ ማለት እዩ። ሕማቕ ነገር ኣይገበረን፣ ጽቡቕ ነገር ይሰርሕ ኣሎ። ነቲ ፒስ ንክመጽእ፣ ማዕሮ ኖሚኔት እውን ኮይኑ ኣሎ። ጽቡቕ ነገር እዩ። By the way፣ ኩልና ንፈልጥዎ ደስ ይብለና እዩ። ነቲ ንዕኡ እንድሕር ኣረጋጊኡልናስ ሓደ ጽቡቕ ነገር እዩ። ሎማዓንቲ ግን፣ ፑቲን ከም ዘሕርቆ እዩ ገሊጹ። ኦኬ፣ ፑቲን ተሕርቀኒ ስለ ዘለኻ ኢሉ ዝመለሰን ነጥብታት ኢና ክንርኢ። እንታይ ኢሉ ደኣ እሞ ግብረ መልሲ እንታይ እዩ ዝብል ዘሎ? So ራሽያ እንድሕር ዲል ሕዝዋ እዚኣ፣ ራሽያ እንድሕር ዲል ኣብያ ነዚ ኩነታት፣ ነዚ ውግእ፣ ነዚ ወራር ዘሎ ጠጠው ምባል እንድሕር ኣብያ ይብል ኣሎ። So I don't think so እዩ ዝብል ዘሎ። ግን እንድሕር ኣብያ ኣብቲ ኦይል ናታ ሕዝዋ እዚኣ፣ ቀረፅ ታሪፍ ክገብር ምዃኑ ይነግረና ኣሎ ትራምፕ። Okay, what is this? So second ሕዝዋራ second tariff ማለት ካልኣይ ቀረፅ ክገብረላ ይብል ኣሎ። Technically sanction ይገብረላ ኣሎ ማለት እዩ። Okay, US እኮ እሞ እንታይ ኦይል ኣይትገዝእን እያ እኮ። Okay, ብምሉአን ኤውሮጳውያን እኮ ኦይል ኣይገዝኣን እያ። ቻይና ትገዝእ፣ ካልእ ካልእ ትገዝእ። Okay, እንታይ ኢሉ ኣብ ናይ ቬኔዙዋላ ብቐዳማይ ትራምፕ እንታይ ገይሩ? ካብ ቬኔዙዋላ ዝገዝእ ሓደ ሰብ ኦይል ይኹን ካልእ እንድሕር ካብኣ ገዚእኩም ኣነ ሸራፍ ናብ ምሳይ ዘለኩም ዝምድና ናይ ቢዝነስ ዝምድና ከቋርፅ እዩ። እንተዘይቋሪፅ ከዓ ቢግ ታሪፍ ወይ ከዓ ቀረፅ ገብረልኩም እየ ኢልዎም። እንታይ ኮይና ቬኔዙዋላ? ቬኔዙዋላ ካብዚ ዲፖርት ዝገበሮም ሰባት ምቕባል ስለ ዝኣበየቶም። Okay, ሕጂ ከዓ እንታይ ይገብር ኣሎ? I don't know፣ ከምዚ ቀደም ብቆልዑ ከለና ሲ ሑፃ ጌርና ኣጉዶ ንሰርሕ እሞ፣ ኣጉዶ ስራሕ ኣቢልናስ ነውፅእ ኣብ ሩባታት ማለት እዩ። ገዛ ገዛኻ ገዛ ዶ ትበልፅ ገለ ንብል ነርና። ሕጂ something ከምኡ ዓይነት። ሕጂ ከዓ እንታይ ዝብል ዘሎ? ሄይ ራሻ እንድሕር ሰላም እንተዘይጌርኪ ምስ ዩክሬን እዚ ኣነ ዝብሎ ዘለኹ ምክንያቱ መፅየ ኣነ ፕሬዚደንት ኮይነ እንተዘይጌርኪ ካባኺ ምሳኺ ዝምድና ዝገብራ ካባኺ ኦይል ዝገዝኣ ሞስትሊ ኦይል እያ ሰደድ ትገብር ና USA ኣይኮነን ኤውሮጳን ኣይኮነን በዓል ቻይና ካልእ ካልእ እውን ይህልዋ ስዑዲ ዓረቢ ከይተረፈት ትገዝእ እያ ባይዘወይ ካብ ራሻ ካባኺ ኦይል ዝገዝኣ ኣነ ምሳይ ዘለወን ዝምድና ምሳይ ዘለወን ቢዝነስ ምስ USA ዘለወን ቀረፅ ዳብል ክገብረለን እየ ካብ 25 ክሳብ 50 ክገብረለን እየ። What? On top of ናቱ ኣብዚ ዝገይርዎ ዘሎ እውን ዝገብሮ ዘሎ ሲ ኣብ ልዕሊኡ ካይተረፈ እንድሕር ንስኺ ዝምድናኺ ሶሪ እንድሕር ንስኺ ሰላም እንተዘይጌርኪ ኣነ ከዓ ልክዕ ምሳኺ ንዓኺ ኦይል ዝገዝኣልኪ ዘለዋ ቀረፅ ምስ ተወሳኺ ገይረለን ዘለኹ ወይ እውን ክገብረለን እዩ ወርሒ 4 ዕለት 2 ከዓ ክገብር ኔክስት ረቡዕ ማለት እዩ። ተመላሲ another extra እውን ክገብረለን ምዃኑ እዩ ዝገልፅ ዘሎ። Look this. Trump said there will be 25 tariff on all oil, 25 to 50. ካብ 25 ክሳብ 50. That means ካልእ that would be that if you buy oil from Russia, you cannot do a business in the United States. Whoa, my goodness, this is hard word ኣሕዋት። Alright, ካብኣ ኦይል ኣይትግዝኡ እዩ መልእኽቲ ዘመሓላልፍ ዘሎ ማለት እዩ። Okay, እዚ ፑቲን ፈሪሁ ዶ ይገብሮ ዶ ኣብ ቀፃሊ ንሪኦ እዩ። እዚ ፅባሕ ድሕሪ ፅባሕ እውን ቀፂሉ ዝኸይድ ግን እንታይ እዩ ዘሎ? I am going to put secondary tariff on oil, on all oils comes out of Russia. Boom. That's the point ኣሕዋት። Very danger. ኣዝዩ ሓደገኛ በቃ okay, not only ንሕና ንገዝእ ኢና 7% oil USA ማለት 7% oil ካብ ራሻ ኢና ንጥቀም ነርና። Like yeah ግዜ ባይደን ኩሉ ጠጠው ኢሉ እዩ ማለት እዩ። ንሕና ሽፍት ጌርና ኢና USS ናብ ስዑድያ ከይዱ ካብ ካልእ ካልእ ከል የምፅእ ማለት እዩ። ሕጂ ግን ካብኣ ዘምፅእ ዝኾነ ቢዝነስ ዝገብር ሰብ ኣይክህሉን ይብላ። Very danger economically ተዓዲ ክተሰያ ማለት እዩ። Okay, so ፑቲን እዚ ፍርሂዎ ይመፅእ ዶ ኣይመፅእን? ኣብርሃሎ ወዲ ሓወቦይ ኣብ ዝመፅእ ክንሪኦ ኢና ማለት እዩ። ካልእ ብምቕፃል እንታይ ኢሉ? Alright, even ንኢራን ከዓ እንታይ ይብል ኣሎ? Okay, let me where go the center of ኢራን። ንኢራን ከዓ እንታይ ኢልዋ? Look this, ኣብዚኣ ንህልኩም ሰንተንስ ኣሕዋት። ኢራን ንባዕላ እንድሕር ነዚ ኩነታት ዲል እንተዘይገራ ትኽክል ማለት ንዕርቂ ንሰላም እዩ ኩሉ ዝኸይድ ዘሎ እንተዘይገራ Trump said about Iran there will be a bombing, it will be bombing that likes of which they have never seen before. Okay, like this ሎማዓንቲ ኢንተርቪው ዝገበረ። Okay, ኢራን ከዓ ሰላም እንተዘይጌርኪ ርኢኽዮ ዘይትፈልጥ ቦምባ ኣብ ልዕሊ ክድርበ ይብል ኣሎ። That's I don't know, kind of really hard ማለት። So I guess Trump እንታይ ኢሉ ኣብቲ ኢንተርቪው maybe ሳልሳይ ኩናት ዓለም ምልክታት ክመፅእ ይኽእል እዩ ኢሉ ኣሎ። Okay, very danger። እዚ ክልተ ነጥብታት ሓደገኛታት ኣሕዋት። ራሻ ከምዚ እንተዘይገርኪ ኣብ ልዕለኺ እዚ ክገብር ይብል ኣሎ። ኢራን ከዓ ሰላም እንተዘይትገርኪ ወይ እውን ንዕርቂ ንሰላምን ይኸይድ ስለ ዘሎ እንተዘይገርኪ ርኢኽዮ ዘይትፈልጥ ቦምቢ ኣብ ልዕለኺ ክድርበ ይብል ኣሎ። Alright, out of the way geopolitics economically ብጣዕሚ ስለ ዝሃስዮ እዚ ፅባሕ ሪኣክሽን ከርኢ እዩ። Maybe ካብ ሎሚ እስካብ ፅባሕ ዘሎ ኢራን እንታይ ይብል ራሻ እንታይ ይብል ከዓ ክንሪኦ ኢና። ኣፕዴት እንዳገበርና ክንከይድ ኢና ኣሕዋት። ግን ሞስትሊ ኣሕዋት ኣብቲ ፌስቡክ ኢና ንፅሕፎ። ኣብቲ ፌስቡክና ፎሎው ግበሩና። ፌስቡክ ፎሎው እንተዘይገርኩምና ኣብኡ መዓልታዊ ኣብቲ ዩቱብ ስለ ዘይንወፅእ ኣብኡ እንፅሕፎ ኢና ቀጥታ ማለት እዩ። እዘን ክልተ ነጥቢ እዚአን ግን ሒዝኩመን ኣለኹም። Let's get it away። ራሻ እንታይ ክትምልስ እያ? ኢራን እንታይ ክትገብር እያ? ትራምፕ ከዓ ፅባሕ እንታይ ክገብር እዩ ማለት እዩ። Alright, done። So ብምቕፃል ካልእ ብዝሓለፈ ረቡዕ ዋይ ስታክ ማርኬትና ብዙሕ ተሃስዩ ወይ ከዓ ወዲቑ ንዝብል ሕቶ፣ ዝሓለፈ ረቡዕ ኣይኮን፣ like the whole ትሪእዎ ዘለኹም ስታክ ማርኬትና ሬድ ኮይኑ ዘሎ as of now ማለት እዩ። ዝሓለፈ ሰሙን ብጣዕሚ ባድ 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 እዩ ኮይኑ ስታክ ማርኬትና ብምሉእ ትሪእዎ ዳውን is ፑል ባክ ኣላ። ናዝዳክ is in up correction ኣትያ almost 14.48% ዳውን ኮይና ኣላ። S&P ፑል ባክ ኣላ፣ almost 10 ድሕር በፂኣ ኣብ ኮረክሽን ክትመፅያ። በዚ እንድሕር ርኢና ከዓ ኣማዞን ኣብ ቤር ማርኬት መፅያ፣ ነን ኣፕል ኣብ ኮረክሽን መፅያ፣ ኔትፍሊክስ ንባዕሉ ኮረክሽን፣ ማይክሮሶፍት ኮረክሽን፣ ኢንቪድያ ቤር ማርኬት፣ ኣፕል ቤር ማርኬት again፣ like all ቴስላ ቤር ማርኬት፣ ኩለን ዳርጋ ማርኬትና ጥዋዕዋዕ ኢሉ። ብሰንኪ እንታይ እዩ? ብሰንኪ ታሪፍ። ኦኬ፣ ረቡዕ ዝገበሮ እንደገና ዝመፅእ ረቡዕ ከዓ ስለ ዘለና እዚ ብካልእ ኣይኮነን። ልክ ተሰባት ዝሓለፈ ረቡዕ እንታይ ገይሩ ትራምፕ? ኦኬ፣ ኣብ ዝኾነት መኪና ካብ USA ወፃኢ ትስራሕ መኪና 25% ቀረፅ ገይሩ፣ ታሪፍ ገይሩ ማለት እዩ። So ቴክኒካሊ እንታይ ማለት እዩ ንዝብል ሕቶ ንእሽተይ ክንገልፅና። ቀዲምና እንታይ ማለት እዩ እዚ እንተኢልና 25% ቀረፅ እንድሕር ይገብረላ ኣሎ ንሓንቲ ኣይተም እንታይ እዩ ዝገብር ዘሎ? Let me share to you፣ ኩሉ ሸር ገብረኩም እየ ድሓን as a whole። እንታይ እዩ ዝገብር ዘሎ? Alright, let's say ብ30,000 መኪና ትመፅእ ነይራ ንበል። I cannot write in here. I cannot write in here. Let's say ብ30,000 መኪና እንታይ እዩ ዝገብር ዘሎ ትራምፕ ሕጂ? ብ30,000 ዝኾነት መኪና ትመፅእ ነይራ ንበል። ኦኬ፣ 30,000 እንድሕር ትግዝኣ ነርካ ዋላ ንበሎ፣ 30,000 እንድሕር ትገዝኣ ነርካ ሓንቲ መኪና፣ ሕጂ ግን ኣብቱ 25% ታሪፍ እንድሕር እትሎ ትኺሉ ናባኻ ኣድ ይኸውን ኣሎ። ቴክኒካሊ እታ መኪና 7,500 ዋጋ፣ 7,500 ትውስኽ ኣላ። ስለዚ ብ30,000 ትግዛእ ዝነበረት ናበይ ክትግዛእ ማለት እዩ? 37,500 ኢኻ ክትከፍለላ። Very bad። So ክሳብ ክንድዚ ታሪፍ ቀረፅ ወሲኹ ትራምፕ። ኦኬ፣ so እዚ ኣብ USA ዘይትስራሕ መኪና 25% ቀረፅ ወይ ከዓ ታሪፍ ገይሩ። ኦራይት፣ መነ መነ ኢና ኣብ USA ዘይስራሓ መካይን? Look this፣ ተስላ 100% ኣብ USA እያ ትስራሕ። ኦኬ፣ ኣብዛ ንእሽተይ ክዛረብ። ኦራይት፣ እዚ ትገብሮ ዘለኻ ትራምፕ ንኢላን ማስክ ምሳኻ ሰርሕ ስለ ዘሎ ንተስላ ንኸተሐጉስኻ ዝብል እውን መዓት ፅሑፍን ኣርቲክልን ወፂኡ። No, that's not right። ማለት I know ብዛዕባ እዚ ዲል ሲ እሱ ይኮነን ትሕቶ። ምክንያቱ ኢላን ማስክ ኣብ እዚ ነጥቢ እዚ ኣብ ግዜ ኦባማ እውን ኣልዒልዎ ከም ዝነበረ እዩ ኣርቲክላት ዝገልፅ። ኣብ ግዜ ኦባማ እውን እሱ ክህሉ ኣለዎ ተባሂሉ። ስለዚ እዘን ኩለን ንሪአን ዘለና መካይን ኣብዚኣ ሊስት ዘለዋና፣ ካልእ እውን ብዙሕ ክትውስኽ ትኽእል ኢኻ፣ ክንውስኽ ንኽእል ኢና። ካብ USA ወፃኢ ተሰሪሐን ናብ USA ዝኣቱ ንብረተን እዩ። ኤግዛምፕል ንኣብነት ፎርድ ይብለና ኣሎ። ኣሜሪካን ካር ጌርና ኢና ንወስዳ ፎርድ። ፎርድ ግን ዋላ ኣሜሪካን ካር ኣትኹን እምበር 77% ኣብ ኣሜሪካ ዝሽየጣ ኣብ ኣሜሪካ ዝስራሓ እየን። እቲ 21% ኣብ ካናዳ ን ሜክሲኮ ይስራሕ። እቲ 2% ከዓ ኣብ ኣዘር፣ ኣብ ኤውሮጵያን ክኸውን ይኽእል እዩ፣ ኣብ ኤሽያ ዝስራሕ እዩ። ንኣብነት ፎርድ። ኦኬ፣ ስለዚ ፎርድ 77 ኣብ USA ዝሸጦ መኪና ለሰይ ንበሎ፣ like I don't know, a year ማለት 2 ሚሊዮን ንበሎ፣ like 1 ሚሊዮን ንበሎ ንኣብነት። 1 ሚሊዮን እንድሕር ትሸይጥ ኮይና ፎርድ መኪና ኣብ ዓመት ኣብ USA፣ ኦራይት፣ እዚ ከባቢ 750 ኣብ USA ዝስራሕ እዩ። እቲ ከባቢ 250 ገፁ ግን ካብ ካናዳ፣ ሜክሲኮን ካብ ካልእ ሰደድ ዝመፅእ እዩ። ስለዚ ፎርድ መኪና ኣብ ዕዳጋ ክሽየጥ ኮላ፣ ኦራይት፣ እዚ ኣብ USA ስለተሰርሐ 25 ፐርሰንት ኣይፍቀዶን፣ 77 ፐርሰንት። እቲ 23 ፐርሰንት ግን ካብ USA ወፃኢ ስለዝሰርሐ ምስ መፀ 25 ፐርሰንት ይህልዎ። ከምታ ዝበልና ብ30,000 እንድሕር እታ መኪና ትገዝኣ ነርካ፣ 37,500 ተምፅኣ። ኦራይት፣ ኢኮኖሚካሊ እንታይ እዩ ደሊ ዘሎ ትራምፕ? ኩለን ክንብል ንኽእል ኢና። ብምሉእ እንትሪኡና ኣለኹም፣ ላይክ ቶዮታ፣ ቶዮታ 48 ፐርሰንት ኣብ USA ስራሕ፣ ካልእ ኩሉ ኣውት ኦፍ USA ማለት እዩ። ኩለን ብምሉአን፣ ሃንዳ፣ ኤኒቲንግ ማለት እዩ። ሶ እንታይ እዩ ዝደሊ ዘሎ ትራምፕ ኣብ ሰዓት እዚ? ኦኬ፣ ትራምፕ ሄይ ፎርድ ይብል ኣሎ። ንዒ እቲ 23 ፐርሰንት እውን ካብ ደገ ሰደድ ናብ USA ተምፅዮ ኣብዚ ወይ ነዚ ናይ 77 ፐርሰንት ዘሎ ፋክተር ዘለኪ ኣስፊሕኪ ኣግፊሕኪ ኩለን መካይንኪ ኣብዚ ስርሕዮ፣ እዚ 25 ፐርሰንት ቀረፅ ኣይንገብረልክን። ሓደ። ካልኣይ ነገር ከዓ ታክሲ፣ ኮርፖሬሽን ታክሲ ዘምፅኦ ዘሎ ሕጂ ካብ 21 ፐርሰንት ናብ 15 ፐርሰንት ከነውርደልኪ ኢና ይብል ኣሎ። ኦኬ፣ ኦ ያ፣ እምበኣር ቀረፅ ለሰይ ኣብዚ ግዜ እዚ 1 ሚልዮን እንድሕር ትሸይጥ ኮይና፣ ኣብዚ ግዜ እዚ ክንደይ ንኸፍል? 1 ሚልዮን እንድሕር ትሸይጥ ኮይና ሓንቲ ካምፓኒ ከባቢ 210,000 ቀረፅ ትኸፍል፣ ኮርፖሬሽን ታክስ ማለት እዩ። ኔት እንድሕር ኮይኑ እዩ ዝብል ዘለኹ፣ ኔት ኢንካም። ደን ትራምፕ ዘምፅኦ ዘሎ ግን ሕጂ ኢንስተድ ኦፍ 210,000 ትኸፍሊ፣ ኦኬ፣ 150,000 ክትከፍሊ ይኽብል ኣሎ። ኣሚን 60,000 ፕሮፊት ትገብር ኣላ። ኦኬ፣ ሕጂ ናይ ትራምፕ ጎል ዘሎ ካምፓኒታት ኣብዚ እንድሕር ንሸቅጠልክን ኮይና፣ ንሕና ንሕንሽሸልክን እንድሕር ኮይና፣ ንዕነ ምፃ ኣብዚ ስርሕኦ ፋክተሪኽን እዩ። እዚኣ እታ መልእኽቲ ናቱ። ስለዚ ኣብዚ እንተመፂኽን ሓደ እቲ ታሪፍ ወይ ከዓ እቲ ቀረፅ ዝበሃል ዘሎ ክተርፈልክን እዩ። ካልኣይ ኣድቫንቴጅ ኦፍ ታክስ እውን ኣለክን። ኦኬ፣ ደን ኢኮኖሚካሊ ንUSA እንታይ ይጠቕም ኣለዎ ሽዑ? ፋክተሪ ምስ ከፈተት ሰራሕተኛ ክመፅኦም። ኦኬ፣ እዚ ዋላ ትውሕድ ዋላ 15 ፐርሰንት ታክስ ትኸፍሎ እውን ቢግ ኢንካም እዩ። ኢኮኖሚካሊ ነቲ USA ኢኖቮርታ ድሕሪ ግዜ ኢኮኖሚ ግሮው ይገብር ኣሎ ማለት እዩ። ሰብ እዚ የስ ኦዋል እሞ ሰራሕተኛ እሞ የዋፀ እንዲተን ካምፓኒ ኣብዚ ኮ ክቡር እዩ። ንሓደ መሬት ንሓደ ሰራሕተኛ ኣብ ሜክሲኮ ክሰርሖ እኮ ይቐላ። የስ፣ ኣግሪ ዳት። ዳትስ ዋይ ነዚ ኩሉ ካብ ሜክሲኮ ሰሪሓ መኪና ናብዚ ንኸይተምፅእ፣ ካብ ካናዳ ሰሪሓ መኪና ናብዚ ንኸይተምፅእ፣ ኦኬ፣ ወላ ሕስር፣ ስፔሻል ሜክሲኮ ሕስር ጉልበት ክኸውን ይኽእል እዩ። ዳትስ ዋይ እቲ ቀረፅን እቲ ታሪፍን ዘጉድለለን ዘሎ ኣብዚ ማለት እዩ። ሶ ቴክኒካሊ ማትስ ምድማር ምጉዳል ተን ካምፓኒታት የዋፅአን ዶ ኣይዋፅአንን ባዕለን ፈሊጠን ደሚረን ኣጉዲለን ኣብዚ ከም ዘዋፅአን ይገብረን ኣሎ። ሶ ፋር ኣኮርዲንግ ትራምፕ ዝገለፆ ሽዑ መዓልቲ ከባቢ 5 ትሪልዮን ይኸውን ገንዘብ ኢንቨስት ኣብ USA ክግበር ምዃኑ ገሊፁ ብቐዳሚ። ኣሕዋት፣ 5 ትሪልዮን ኢትስ ቢግ ማኒ፣ ብጣዕሚ ኣዝዩ ገዚፍ ማኒ እዩ። ቀሊል ካይመስለኩም። በዓል ሃንዳይ ክመፃየን፣ በዓል ኣፕል ክመፃየን፣ ብዙሓት ካምፓኒታት ኣብዚ ኢንቨስት ክገብራ እየን ኣብ ግዜ ትራምፕ ማለት እዩ። ዳትስ ሂዝ ፕላን። ምክንያት ሄይ ንሕና USA እንታይ እዮም ዘሎ? ንሕና ኢና ንሕንሽሽ። ከባቢ 20 ትሪልዮን ይኸውን ካፒታል ናይ USA፣ ከባቢ 29 ትሪልዮን ድሕሪ ኣለዋ፣ ከባቢ 20 ትሪልዮን ይኸውን ንሕና ንሕንሽሾ ኢና። ሞር መካይን ንሕና ኢና ንገዝእ፣ ሞር ንብረታት ካብ ደገ ንሕና ኢና ንሓንሽሽ። ንሕና ክሳብ ዝኾንና ንዕነ ኣብዚ መፂኽን ስርሖ። ኣርባዕተ ነጥቢ። እዚኣ እታ መልእኽቲ። ኦኬ፣ እሞ እዚ ኢንፍሌሽን ክፈጥር እንድዩ፣ ካልእ ክፈጥር እንድዩ? የስ። ሞኖፖላይዝር ዓይነት ይኸይድ ኣሎ። የስ፣ ኤቭሪቲንግ ክፈጥር ይኽእል እዩ። እዚ ግን እንታይ እዮም ዝብሎ ዘሎ? ዋላ ኣኮርዲንግ ጀሮም ፓወል ካይትር ኖ፣ እዚ ግዜያዊ ክኸውን ይኽእል እዩ። ድሕሪ ግዜ ኢኮኖሚ ግሮው ክረአ ይኽእል እዩ። ኦራይት፣ ሌትስ ሲ ዋት ሃፐን። እዚኣ እታ ፕላኑ ማለት እዩ። እዛ ዕላማ እዚኣ፣ ነዛ ዕላማ እዚኣ ክትከውን ድያ? ኦፍኮርስ ከባቢ 5 ትሪልዮን ድሕሪ በፂሑ ዘሎ ቢግ እዩ። ኦኬ፣ ካልእ እዚኣ እንድሕር ኣጋጢማ 4 ዓመት፣ ኦልሬዲ 1 ዓመት ከይዳ ኣለዋ፣ 3 ዓመት ይተርፎ ትራምፕ። ኦኬ፣ 2028 is gonna be done ማለት ዳን ክኸውን እዩ 2028። ኦራይት፣ ሃው ኣባውት ዘን ካምፓኒታት መፅየን ሕጂ ፍሒረን፣ ዩ ኖው፣ መሰረት ኢኻ ትፍሕር፣ ፍሒረን ወይ ከዓ እተን ፋክተሪ ዘለወን ኦልሬዲ ንኣብነት ፎርድ ካልእ ካልእ ከግፍሓ ክእላ እየን። ድሕሪ እዚ ኩሉ ምስ ሰርዓኸ ካልእ ፕረዚደንት እንድሕር መፂኸ እንታይ ክኸውን ይኽእል? ስፔሻሊ ዲሞክራቲክ እንድሕር መፂኦም እዚ ኩሉ ዝገብሮ ዘሎ ቀረፅ ዜሮ ክገብርዎ እዮም። ደን ኢንቨስት ዝገበራ ኣብዚ 20 ቢልዮን ንበለን፣ ንኣብነት ኣፕል እጂ 500 ቢልዮን ትብል ኣላ፣ 500 ቢልዮን ንበሎን እንደገና ሉዝ ገንዘብ ክኸስራ እየን ሽዑ ማለት እዩ። ሄይ ፋክተሪ ኣብዚ ወሊዕክኖ ዘለኽን ንሕና ታሪፍ ቀረፅ ናፃ ገርናልክን ኣለና፣ እንተደሊኽን ከይድክን ኣብ ቻይና ስሪሕክን ንብረትክን ናብ US ኣምፅኦ። ኣርባዕተ ነጥቢ። ሶ እዚኣ ክትከውን ትኽእል ዶ? ሜይቢ ክትከውን ትኽእል እያ። ፖለቲካሊ እንድሕር ክንሪኣ ኮይና ግን ትራምፕ እንድሕር እዚ ኩሉ ገይርዎ ዘሎ ተዓዊቱ ኢኮኖሚካሊ እንድሕር ናይ US ግሮው ኣርእዩ ከም ዝብሎ ዘሎ ካብ 3 ክሳብ 5 ፐርሰንት GDP ክዓቢ ይብለና ኣሎ። እንድሕር ኣርእዩ ያ ትራምፕ እንድሕር ከይዱ ሜይቢ ኔክስት ተርም መን እዩ ክመፅእ? ሜይቢ እቲ ቫይስ ፕሬዚደንት ምክትሉ ዘሎ ክመፅእ ይኽእል እዩ። ትራምፕ እንድሕር ፈሽሉ ግን ወይ ረሰሽን ምውዳቕ ማርኬት ተሪእና እዚ ኩሉ ስታይል ፕላን ኣምፅዎ ዘሎ ስትራተጂ እንድሕር ወዲቑ ግን we will see ዲሞክራቲክ for sure። ንሕና ምስ ገንዘብ እንታይ ኢና ኢኮኖሚ ዘዕብየልና በቃ ሰላም ዝህበና የደሊ ማለት እዩ። We'll see ዲሞክራቲክ ነዚ ኩሉ ካንስል ገብሮ ክእሉ እዮም። The only ዝህሰያ ነተን ሕጂ ኢንቨስት ዝገብራ እየን። ሶ እዚ ኩሉ ማትስ የድልዮ፣ ምድማር የድልዮ፣ ኩሉ ባዕሎም ተን ካምፓኒታት ኣለዎም። ሶ ናበይ ክመፅእ ሕጂ? እዚ ኩሉ ዝገብሮ ዘሎ ትራምፕ ጠፊእዎ ኣይኮነን። He's a businessman። እሞ ማርኬት ምውዳቕ ካልእ ንርኢ ንኽእል ዶ እንተኢልኩምኒ፣ ኖ። እንተወዲቕና ማርኬት ረሲሽን ዲ ካልእ ካልእ ቢግ ነገር እንድሕር ተራእዩ ኣብ ግዜ ትራምፕ፣ ትራምፕ ዝመፅእ ዲሞክራቲክ ክሕዝዎ፣ ሶሪ፣ ሪፓብሊካን ክሕዝዎ ስለ ዘይክእሉ እዚ ኩሉ ዝገብሮ ዘሎ ትራምፕ ሕጂ ሲ ድሕሪ 4 ዓመት ዝረአ እዩ ንበሎ፣ ድሕሪ 3 ዓመት ዝረአ እዩ ንበሎ። ሓንቲ ፋክተሪ ንክትስራሕ ጥራሕ ሲ ሜይቢ ዓመት 2 ዓመት ክወስደላ ይኽእል እዩ። ድፍሽል እንድሕር ሰሪሑ ቀጥታ ክኸዱ እዮም ሪፓብሊካን ማለት እዩ። So maybe he know that, that's why ሕጂ ኢኮኖሚካሊ ገለ ከርእየና ክኽእል ኣለዎ። Alright፣ ስለዚ እዚ ናይ መካይን ካብ ዝመፅእ ሓሙስ ኣብ ግብሪ ክውዕል እዩ። 25 ፐርሰንት ክትከፍል እያ ሓንቲ መኪና እንድሕር መፅያ ናብዚ። ኦልሞስት 5000፣ 6000 ክውስኻ እየን ማለት እዩ። እንታይ ክገብራ ክእላ ሽዑ? እንታይ እቲ ዕላማ እንተልኩም፣ እሞ እዚ እኮ ናብ ህዝቢ ዝሓልፍ ይኽእልኩም ክትሓቱ ትኽእሎም እኮ። እዚ እኮ 30,000 እንድሕር ትኸፍል ነርካ 37 እኮ ንሕና ኢና ክንከፍሎ። ደስ በለ ንሕና ገዛእቲ መኪና ኦፍ ኮርስ ንሕና ኢና ክንከፍሎ። ግን እንታይ ክትገብር እያ እታ መኪና ሽዑ መሲልኩም? ፎርድ ኣክንዲ ብ30,000 ተምፅኣ ወይ ከዓ ትሸጣ እንታይ ክትገብራ እያ ሽዑ? ናታ ፕሮፊት ክትቅንስ እያ። ሜይቢ 20,000 ክትገብሮ ትኽእል እያ። ሶ መኽሰባ ክትቅንስ እያ። ሞር ኣብዚ ብ37,000 እንድሕር ኮፍ ኢላ ክትግተር እያ፣ ጠጠው ክትብል እያ እታ መኪና። ናብኣ ተመሳሳሊ ኣብ USA ስራሕ ኢና ክንደሊ ማለት እዩ፣ ዓቕምና ባጀትና። ኦኬ፣ ደን ማዕረ ማርኬት ንክትከይድ ኮምፒቲሽን ክሳብ ዝኾነ ፕራይስካ ኢኻ ተጉድል። ፕራይስካ ከተጉድል እያ። ፎርድ ፕራይሳ ምስ ኣጉደለት እቲ ኢንፍሌሽን ዝበሃል ሽዑ ዘይክመፅእ ይኽእል እዩ። ፕራይሳ እንድሕር ኣጉዲላ እቲ 37,000 ዝበሃል ዘይክመፅእ ይኽእል እዩ። ስቲል መንግስቲ ግን መኽሰባዊ እዩ፣ ቀረፅ ይኸፍል ስለ ዘለ። ንሳ ኸዓ ብ37 ክሸጣ ስለ ዘይትደሊ ሜይቢ 33,000 ገለመለ ጥራሕ ክሸጣ ትኽእል። ሶ ኢንፍሌሽን ተራእዩ ኣይረአን እዩ ብዙሕ። ግዜያዊ ክረአ ይኽእል እዩ፣ ኣይረአን እዩ ብዙሕ። ፎርድ ግን ፕሮፊታ ክቕንስ እዩ። ንኣብነት ፒክ ዝገብረልኩም ፕሮፊታ ኣብቲ ዝሰርሓሉ ካምፓኒ ንበሎ ኣብ ሜክሲኮ ድዩ ገለ መኽሰባ ስለ ዝቕንስ እንታይ ክትከውን እያ ሽዑ? ኦኬ፣ መኽሰባ ስለ ዝቕንስ ንሳ ሰራሕተኛ ክትሰጉግ እያ፣ ወይ ካምፓኒ ክትዓፅያ ወይ ፋክተሪ ክትዓፅያ። ደን እቲ ናይቲ ዓዲ መንግስቲ ናይ ካናዳ በሎ ናይ ሜክሲኮ በሎ whatever ናይ ፍራንስ በሎ ጀርመን በሎ እንታይ ክገብር ሽዑ? ትራምፕ come here ንሰማማዕ ክመፅእ ሽዑ። እንታይ ኢኻ ትደሊ? ንሕና ሰደድና መኪና 25 ትብል ዘለኻ ግደፎ፣ እንታይ ኢኻ ትደሊ? ኔጎሽዬሽን ክፍጠር ይኽእል። እዚ 25 ድብሎ ዘሎ ማለት ፐርማናንት ንቐፃሊ እንዲልዎ ዘሎ ግን ኦፐን እዩ፣ ንስምምዕ ክፉት እዩ። ሕጂ መን እያ ተሃሴ? እታ ንኣብነት ናይ UK so far ዩናይትድ ኪንግዶም ክሰማምዑ ፕላን ገይሮም ኣለዉ። ሜክሲኮ፣ ካናዳ እዚኦም ኩሎም ዝሰማምዑ ኣለዉ፣ ኣብ መስርሕ ኣሎ ማለት እዩ። ኦኬ፣ ኣማራፂ የለን፣ ቁጠባ ናይታ ካልእ ሃገር ስለ ዝህሰይ። ሶ እዚ ዓብዪ ነገር እዩ ዝመፅእ ዘሎ። ሶ ኣብኣ ከላ ክገልፃ ቢግ ነገር ማለት ኣብኣ ከላ ዝመፅእ ረቡዕ ትራምፕ ግብረ መልሲ ቀረፅ ኣለዎ። ኦኬ፣ ባይ ዘ ወይ እቲ እንታይ እዩ ዝብሎ ዘሎ፣ መዓልቲ ሓርነት፣ Liberation Day፣ ከምዚ በቃ መዓልቲ ሓርነት፣ መዓልቲ ናጽነት እዩ ዝብላ ዘሎ ንዝመጽእ ረቡዕ። ኣነ እቲ ቀረጽ ተኽፍላኒ ንብረት ናይ USA ንብረት ምስ ከደ ቀረጽ ተኽፍሎ እንድሕር 25% ኮይኑ ኣነ ከዓ ልክዕ ማዕሩ ክገብር እየ በሃላ እዩ። Usually USA ክንዱ ቀረጽ ኣይተኽፍልን ነይራ። ሕጂ ግን we will ካልእ revenue፣ ካልእ ኣታዊ ብቀረጽ ጥራሕ ብጎድኒ ክህልወና በሃላ እዩ ናይ ምምሕዳር ትራምፕ። Economically እንድሕር ክንሪኦ ኮይንና temporary ዕግርግር ክፈጥረልና ይኽእል እዩ። Over term ግን ከም ወይ ዝበልኩ more profit ክትረክብ ትኽእል እያ እታ ሃገር። ዲፕሎማሲ ካልእ ካልእ እዚ ኩሉ bullshit እዩ ማለት እዩ። ኩሉ ሽግር ክፈጠር ይኽእል እዩ። Okay, so ዝመፅእ ረቡዕ ዕለት 2 እንታይ ኢና ክንሰምዕ፣ እንታይ ኢና ክንርኢ? It's a big day for our market. Alright, stock market ና ካብ ብህጂ ክሳብ ሽዑ stock market ታ ክኸውን ይኽእል። Maybe ፅባሕ I don't know, somehow ክንርኢ ንኽእል ኢና። It's already priced in. That's why stock market is way down. ረቡዕ ግን ኩላ ከተፍልጥ እያ። So እታ ረቡዕ ዘሕልፋ ሕጊ ብምሉኡ መንገዲ ክበና እዩ ኣሕዋት። ረቡዕ ብሓፈሻ ካብኡ ዝመፅእ ሰሙን ክሳብ ዓርቢ ዘሎ ኦላይ ናይቲ ቀረፅ ንብሎ ዘለና ኩሉ እንድሕር ኣነ 25 ገይረ እንተኢልና ሽዑ pain ክንርኢ ንኽእል ኢና። Of course drop ክትገብር ንኽእል S&P like maybe 3%፣ 2 point ገለ percent drop ክንርኢ ንኽእል ኢና for that one day። ድሕሪኡ rebalance by itself፣ ድሕሪኡ shift ክገብር እዩ ንላዕሊ። ኣዝ እንታይ እንተዘይመፅዩ ምናልባት በቲ ትራምፕ ዝገብሮ ዘሎ ዓርቢ ከዓ ኣዝዩ big መዓልቲ እዩ ዘለና ናይ employment ወይ ከዓ unemployment report ከዓ ስለ ዘለና ሽዑ እንድሕር ደሓን ምልክታት ናይ recession እንድሕር ተዘይርኢና ያ እዚ ክምለስ እዩ። Maybe ናይ ምዕዳግ opportunity ክፈት ይኽእል እዩ። Big drop እንድሕር ገይሩ maybe ናይ ምዕዳግ opportunity ክፍጠር ይኽእል እዩ። ክንዕድግ ከለና ክብል ከለኹ ግን እንታይ እዩ personal advice ግን how about our economy ከመይ ይኸይድ ሽዑ፣ ቁጠባና ከመይ ይኸይድ ሽዑ ካ ክንርኢ ኢና። ምክንያቱ ሽዑ ዝመፀና ሪፖርት፣ next week ዝመፀና ሪፖርት ኣዝዩ ወሳኒ እዩ። Alright, let me share that. ብጣዕሚ ኣዝዩ ወሳኒ። Okay, ሶኒ ወላ ሓንቲ የብልናን ፅባሕ። Alright, ሶሉስ probably ISM manufacturing እዚኣ ክንሪኣ ኢና። And then እዚኣ ከዓ job opening ከዓ ክንርኢ ኢና። 7.7 ንፅበ ኣለና። እዛ number እዚኣ ካብ 7.7 ንታሕቲ እንድሕር መፅያ ምልክት ናይ ድኽመት ቁጠባ እዩ። ሓደገኛ። እዛ number እዚኣ 7.7 ወይ ከዓ 7.6 ወይ ከዓ ካብ 7.7 ንላዕሊ እንድሕር መፅያ ግን hey ካምፓኒታት ስራሕ already ይኸፍታ ኣለዋ። ስለዚ recession ኣይረአን ኢና ክንብል ማለት እዩ። ግን ረቡዕ እታ big days እያ ንብላ ዘለና። ትራምፕ እንታይ እዩ ክገብር? For sure stock market ና down ክኸውን እዩ። ግን እንታይ ዓይነት communication ከምፃልና እዩ ክንሪኦ ኢና። ድሕሪኡ ሓሙስ ISM service ኣለና፣ ኣገዳሲ እዩ። ዓርቢ the biggest day ኣለሃና። ዓርቢ ራእይዋ ኣብ ወርሒ 3 ዝተቆፀሩ 140,000 ንፅበ ኣለና። እዛ number እዚኣ ከም ገለ ክትብል ትሕቲ around 120፣ 130፣ 100 ገለን ካብኡ ንታሕቲ ከባብ 80፣ 90 ገፃ እንድሕር መፅያ wow እዚኣ ዓባይ red flag እያ እዚኣ። በቃ ቁጠባ ናይ USA ተሃስዩ ኣሎ። Okay, እዛ unemployment ንባዕላ 4.1 ዘላ maybe 4.3 ካብኡ ንላዕሊ እንድሕር ኮይና red flag። So ሰዓት 11:25 ጀሮም ፓወል ክዛረብ እዩ። እዚኣ ሕማቕ ሪፖርት እንድሕር መፅያ ጀሮም ፓወል ገለ ነገር ክንሰምዕ ኢና ሽዑ። ናይ ግድን ኣብ big day Friday። So እንታይ ንፅበ? ናብ recession ኩነታት እንድሕር ንኸይድ ኣለና ሰለስተ ነገር ክንፅበ ኢና ኣሕዋት። እዚ ሪፖርት መፀና ማለት ብዓርቢ ብሓደ ሪፖርት ንውዳእ ኣይኮነን። Still ኣታዊአን ወፃኢአን ካምፓኒታት ክነግራና እየን። ካብ መፋርቅ ወርሒ 4 ክሳብ ወርሒ 5 ከባቢ ዘሎ ኣታዊአን ወፃኢአን ምስ ፈለጥና ሽዑ ኢና we will hey ናብ recession ንኸይድ ኣለና ገለ ክንብል ኢና። Then ሰለስተ ነገር ከጋጥም ይኽእል እዩ። ትራምፕ ነዚ ዝገብሮ ዘለኹ ታሪፍ ወይ ከዓ ቀረፅ hey zero ክብላ ይኽእል እዩ። One፣ ጀሮም ፓወል ኣነ Fed's fund rate ክቆርፅ ክጎየ ክብለና እዩ። ክልተ፣ hey Treasury Department ገንዘቡን print ክመፅእ ማለት እዩ። እዚ ግን ግዜ ክወስድ እዩ። ቁሩብ፣ like GDP ንባዕሉ፣ gross domestic product ናይ Q1፣ ናይዚ ወርሒ 1፣ ወርሒ 2፣ ወርሒ 3 ዘሎ ኣታዊና ግን ኔጌቲቭ እንተሂቡና፣ ከም ዝብለኩም ምልክታት ክበና ይኽእል። ካብ ፅባሕ ዓርቢ ሲ ዝኾነ ምልክታት ክርኢ ይኽእል። ኦኬ፣ ኣብዚ ከለኹ ክምልሳ እሞ፣ can we invest? ኢንቨስት ክንገብር ኣለና ዲብ ስታክ now? No, not now. ሕጂ not to invest። ራይት ታይም ንኢንቨስት ኣይኮነን ኣብዛ ዘለናዮ ሰዓት። እንታይ ደኣ ተተኻኢሉ ካሽ ክትሓዝ ኣለዎ ሕጂ። ኦኬ፣ ማለት የስ፣ እንድሕር ድኽመት ናይ ቁጠባ መፅዩ፣ ምልክታት ናይ ሪሰሽን እንድሕር መፅዩ፣ እዚ ሰለስተ ነገር ትራምፕ፣ ጀሮም ፓወልን ትሬጀሪ ዲፓርትመንትን ሳይን ምስ ዕግርግር ምስ በሎም ማርኬት ቢግ ድሮፕ ክኸውን እዩ። That is the time to invest, not personal advice. ምክንያቱ ኦልሬዲ ኮሬክት እዮም ዝገብሩሉ ዘለዉ። ሄይ፣ ወለድ እንድሕር ቀኒሶም፣ ትራምፕ ነዚ ታሪፍ እንድሕር ኣቋሪፅዎ፣ እነን ገንዘብ ፕሪንት እንድሕር ከይዱ፣ that is the time to invest. ኣብዚ ግዜ እሱ ኢንቨስት እንድሕር ጌርካ፣ you see yourself million and million ማለት እዩ። ዳውን ማርኬት። So hold tight. ሕጂ get cash as far as cash ክትእክብ ትፍትን። Alright፣ ኣብኡ ከለኹ ክገልፃ። Come here, come here, come here, come here, come here. I need that. Yes. So, ንኣብነት ገዛ ዘለና እንታይ ክንገብር ንኽእል ኣብዛ ሰዓት እዚኣ? ኦኬ፣ ገዛ ንዘለካ እንታይ ክግበር ይኽእል ኣብ ሰዓት እዚ? HELOC ወይ ከዓ line of credit፣ line of credit ከተዳሉ ትኽእል ኢኻ ሕጂ። ኦኬ፣ ክልተ ዓይነት ሪፋይናንስ ኣሎ ገዛ። መጀመርያ ገዛ እንድሕር ኣሊካ ንስኻ፣ ለሰይ ገዛ እዚኣ ኣላ፣ ብ200,000 ገዚእካያ ንበሎ፣ maybe 7 years or 8 years or 5 years now። ሕጂ ኣብዚ ሰዓት እዚ እዛ ገዛኻ ቫልዩ እንድሕር ተሸይጣ maybe 300,000 ንበላ፣ no, sorry፣ 500,000 ንበላ። Yeah, 7, 5 years። ኦኬ፣ ኣነ ነዚ ኩነታት ረሲሽን ክጥቀመሉ እንድሕር ኮይነ፣ ሜላ ነዚ ክጥቀመሉ እንድሕር ኮይነ፣ ከም ደስ በለ ወይ ከዓ ከም ሓደ ና ፐርሰናል ኣድቫይስ ኣሕዋት፣ ኣነ ዝገብሮ እየ እውን ኣብዚ ዝገልፅ ዘለኹ። I am ready ማለት እዩ። ብ200,000 ዝገዛእክዋ 5 ዓመት ድዩ 10 ዓመት ድዩ ኣላትኒ ገዛ። ሕጂ ክሸጣ እንድሕር ኮይነ 500፣ 600 ኣላ። ስለዚ እንታይ ክጥቀመላ ዝኽእል ኣብ ሰዓት እዚ? መጀመርያ ሪፋይናንስ፣ ክልተ ዓይነት ሪፋይናንስ ናይ ገዛ ኣሎ። ካሽ ኣውት ሪፋይናንስ ኣሎ፣ and then HELOC ሪፋይናንስ ኣሎ። ካሽ ኣውት ሕጂ ራይት ታይም ድዩ? No። ምክንያቱ ኢንተረስት ወለድ 6.5% ስለ ዘሎ፣ don't mess up። ካሽ ኣውት ሕጂ ኣማራፂ የብሉን። እንታይ ዳ HELOC ወይ ከዓ ዘ line of credit ከተዳሉ ትኽእል ኢኻ። እንታይ ማለት እዩ line of credit? Line of credit ናብዚኣ ንኣብነት፣ ኦኬ፣ 200,000 ገዚእካ ብ500,000 ኣላ ንበሎ። ካብዚ 200,000 maybe ሎንካ ዋላ 100,000 ኣሎ ንበሎ። Just number እየ ስቕ ኢለ ዝህብ ዘለኹ። Then ካብዚ 500,000 ቫልዩ ናታ ኣሰስ ምስ ገበርዋ 100,000 ተጉድል። እታ 100,000 እንታይ እያ? እታ ተሪፋ ዘላ ዘይተኸፍለት ዕዳኻ እያ እዚኣ። This is ዝተረፈ ዕዳኻ እዩ። ዕዳኻ እዩ ኣሎ። ብ200 ገዚእካያ ሲ 100 ተሪፉካ ንበሎ፣ ዘይከፈልካዮ። ስለዚ ሕጂ እታ ገዛኻ ኣሰስ ይገብርዋ፣ እተን ባንኪ ርእይዋ ብቴሌፎን። ሃይጅዋል እዚ ናይ HELOC ቴሌፎን 3 ሰዓት ጥራሕ ዘድልየካ። ወዲእካ፣ ኦይ፣ 500,000 ቫልዩ ኣላ ኣብዚ ገዛ፣ ገዛኻ ሕጂስ 500,000 ክሽየጥ ትኽእል እያ፣ ወይ ከዓ ወርዝ እያ፣ ክንድኡ ክሽየጥ ትኽእል እያ ኣብልኻ። ኦኬ፣ እሞ ኣነ HELOC ወይ ከዓ line of credit ከውፅእ ደልየ ትብሎም። ሕራይ፣ 500 ዝጎደሎ 100፣ 400,000 እንታይ ኣለካ? ኢኩዊቲ ይበሃል እዚ። Wow, this is good money, my friend. Boom. Alright, then ናይዚ 400,000 እንታይ ይብሉኻ ሽዑ? ናይዚ 400,000 we mostly 80% to 90% ይህቡኻ እዮም ኣብዚ HELOC። ሄይ፣ ገሊአን 90% ክበኻ ካልኣን፣ ገሊአን ከዓ 80%። ደሓን 80% ክበካ ክእል እየ ትብለካ ሓንቲ ባንካ ንበላ። What is that? 400,000 ዝረብሖ 80%። Alright፣ 80% ክበካ ተኢላሃካ፣ then ሽዑ ታይምስ ገበርካ 320,000 ክህቡኻ ይኽእሉ እዮም። Alright፣ as HELOC. Oh, that's the money, man. Okay. Alright፣ ኢንተረስት ሕሸካ ክብሉካ ክእሉ እዮም። ፊክስድ ድሕሸካ ወራ ቫሪያብል ክብሉካ ክእሉ እዮም። ኣኮርዲንግ ውሳነኻ። ኣነ ንኣብነት ቫሪያብል እየ ወሲደ ዘለኹ፣ ምክንያቱ ኢንተረስት ሬት ካት ስለ ዝገብሮ ስለ ዝቕፅል ማለት እዩ። ግን ራይት ቾይስ ደ ኣይኮነትን ድሓን። ኦኬ፣ ደስ በለካ በሎም። ንኣብነት ናተይ 7.25 ኣለኒ ፐርሰንት። እዘን ገንዘብ እዚአን ዋየር ይገብርዎን። ኦኬ፣ ምስቶም ካምፓኒ ምስ ባንክኻ እንድሕር ኮይኖም ፐርሰናል ኣለካ፣ ካልእ ኣለካ፣ ልክዕ ከም ክሬዲት ካርድ ናይዚኣ ላይን ኦፍ ክሬዲት ኢላ 320,000 ኮፍ ኢላ ኣላ። ዲፐንድ ካብ ባንክ ናብ ባንክ ይፈላለዩ። ኣነ ንኣብነት ንከምዚ ከዳሉ 130 ቅርሺ ጥራሕ እየ ከፊለ። ኣይትትንክፋን ኢኻ እዛ ገንዘብ እዚኣ፣ ኣይተውፅኣን ኢኻ፣ ወላ ሓንቲ ትገብራን ኢኻ። ኦኬ፣ ምክንያቱ ክድምስስ የብዚሕዋት። ምክንያቱ in case of emergency ኢኻ ሒዝካያ ዘለኻ ስኻ። ከምዛ ሕሰቧ፣ ክሬዲት ካርድ ኣለና ምሽ፣ ናይ 20 ክህልወካ ክእል፣ ናይ 30,000 ክህልወካ ክእል፣ ናይ ዝኾነ ክህልወካ ክእል። እቲ ገንዘብ ተዘይተጠቂምካሉ ኢንተረስት ኣይትኸፍልና። ስፔሻሊ ክሬዲት ካርድ ገንዘብ ተጠቂምካሉ ግን ኢንተረስት ትኸፍልኻ። 19 to 29% ኢኻ ትኸፍል ኣብ ክሬዲት ካርድ። ኣብዚ ግን እዘን 320,000 ኣብዛ ግዜ እዚኣ ረሲሽን እንድሕር መፅዩ እታ ገዛኻ ቫልዩ ኦፍ 500 ኣይክትከውንን እያ። ምክንያቱ ንሳ እውን ክትወርድ እያ። ሶ ሕጂ ፀጊንካ ሬዲ ኮንካ እንተፀኒሕካ ግን you're a good money። ሶ እሞ ደስ በለ እዚኣ ከውፅኣ ኣለኒ ድዩ? Not personal advice ኣብዚ። ደስ በለ እንታይ ትገብሮ ተልኩምኒ ክሳብ ክንዲ እንተረኺበ፣ ኦኬ፣ then ረሲሽን እንድሕር መፅዩ ሓደ case of emergency ኣለኒ፣ ገንዘብ ካሽ ኣደለዎ ኣለኒ ክጥቀመሉ እየ። መምስ ተጠቀምኩሉ ለሰይ ካብ 320 100,000 ተጠቂመ ንበሎ። ናይዚ 100,000 ክንደይ ኢንተረስት ቫሪያብል እንድሕር ኮይኑ፣ ንኣብነት ናተይ ቫሪያብል እዩ፣ 7.25% ዓመታዊ ይኸፍለሉ። What? 100,000 ንበላ times 7.25% divided 100, almost yeah, 7,250 ማለት እዩ። Divided 100። Okay, hold on፣ ፅንሒ። Yes, divided 12. Alright, then እዛ 100,000 እንደውፂኻያ ዲፐንድ ምስኦም ዝሰማዕካ ን5 ዓመት፣ 5 years፣ 604 ቅርሺ ጥራይ ይኸፍል ኣነ። 100,000 ተጠቂሙ ዘሎ። እዚ 604 ኢንተረስት ቫሪያብል ድሕር ኮይኑ ክወርድ እዩ፣ መፂኡ ክቕየር እዩ፣ ዳውን ክኸውን እዩ፣ ፀገም ኣይኮነን። ኣቨሬጅ ግን ከባቢ 600 ቅርሺ ይኸፍል። ወለድ ጥራይ እየ ዝኸፍል ዘለኹ። ስለዚ ኣነ ስትሮንግ ደ ፋይናንሻል እዚአን 100 እንድሕር ተጠቂመ ካብዘን 320 ስቲል 220,000 ኣለዉ ተይጠቀምኩሉን ኣይከፍለሉን እየ ንሱ። ኦኬ፣ ነዚአን 600 ይኸብዳንን እየን ኣነ። ዘይክኸብዳኻ ይኽእላ። ክኸብዳኻ እንድሕር ኮይነንካ 50 ግበረን፣ ክኸብዳኻ እንድሕር ኮይነንካ 20 ግበረን። Not personal advice። ከም ዓቕምኻ ነዘን 600 ቅርሽን ኣርባዕተ እንዳኸፈልካን እታ ሞርጌጅ ናይ ገዛኻ ከዓ maybe 2,000 እንተነይርዋ ዋላ 100 እንተነይርዋ ከዓ ስቲል ከዓ ኣላ። So እንታይ ኢኻ ትገብረን ነዚአን ግን in case of emergency? ሓደ ፋይናንሻል እንድሕር ረሲሽን ትረኣዩ ባክኣፕ ኣለካ፣ መሕለውታ ኣለካ። ካልኣይ ነገር ከ what can you use? ሄይ ኢንቨስተር እንድሕር ኮንካ ተስላ ናብ 150 ወሪዳ ኣብልኻ፣ I would buy it instead of margin loan ትጥቀም ካብቲ ናይ ስታክ ማርኬት ነዚኣ ክትጥቀም ትሓይሽ። ምክንያቱ ማርጂን ኮል ኣየጋጥመካን እዩ። ተስላ 150 እንድሕር ወሪዳ ክራሽ ኮይኑ ንበሎ፣ whatever፣ ፓላንታየር 40 ቅርሺ ወሪዳ ንበላ፣ 80 90 ኣላ ባይዘወ ሕጂ። ኦኬ፣ ክራሽ ኮይኑ እዩ። ምክንያቱ ክራሽ ኮይኑ ኩሎም ምስ ኣዕገርግሩ ሰለስቲኦም ብለኩም ኣለኹ። ሰለስተ ሰባት ትራምፕ፣ ትሬጀሪ ዲፓርትመንት and ጀሮም ፓወል ምስ ኣዕገርገሩ ማርኬትና ውሲ ተስላ 150 ክንሪኣ ንኽእል ኢና። ፓላንታየር 40 ቅርሺ ክንሪኣ ንኽእል ኢና። Alright፣ ሽዑ ክልተ ኣማራፂ ኣለካ። ኣነ ካብዚ ውፅኤን ዘለኹ እተን 100,000 ንኣሰት ክትገዝአን እንተኾንካ ጥራሕ ኢኻ። ወይ ክራሽ ናይ ገዛ መፂ፣ ኣነ instead of ዳኣ ካልኣይ ገዛ 100,000 እንተረኺበ ዳ ካልኣይ ገዛ ዘይገዝኦ ክትብሎ እንትኽላ። You can do that። ናትካ ካልኩሌት እዩ ናምበርካ። Or you can use stock market as long as fundamental ናይተን ካምፓኒታት ክትፈልጠን ክትክእል ኣለካ። ምክንያቱ እንታይ ኣታዊአን፣ እንታይ ወፃኢአን፣ እንታይ ባላንስ ሽተን፣ እዚ ኩሉ። ኦኬ፣ እዘን ካምፓኒ እዚኣተን ከ እንታይ የምፅኣ? ማለት ዝዓብያ ድየን? ያ፣ ዓበይቲ ካምፓኒ ኢና ንዛረብ ዘለና። ንኣብነት ኣፕል፣ ተስላ፣ ገለመለ፣ ኢንቪድያ፣ እዘን ዓበይቲ ካምፓኒ እየን። ኣብ ክራሽ ግን ወይለው ስለ ዝኾናልካ፣ ስለ ዝሓስራልካ፣ that is the change of the life። ኣብዚ በዛ 100,000 ጥራሕ ብዙሕ ከም ትእክብ ገንዘብ። Then ብ150 እንድሕር ገዚእካዮ፣ let's say 100,000 ተጠቂምካ ንበሎ፣ እንተረኺብካ ገዛኻ divided ን150 ንበሎ፣ almost 667 ሸር ትገዝእ። What? Yes። What? ደስ በለ። Yes፣ በዚያ ምክንያቱ ክራሽ ይኮን ዘሎ። ገንዘብካ 604 ክትከፍል፣ ስራሕካን ናትካን። ነን ተስላ ከምቲ ዝነበረቶ ንበላ መፅያ 488 ክትበፅሕ እያ። For sure ዓመት ክወስድ ይኽእል፣ 2 ዓመት ክወስድ ይኽእል። Who cares? ኣብዚ ማለት እዩ። ክራሽ maybe ተሃስያ ስለ ዝኾነት፣ ወላ ንበሎ ድሕሪ 2 ዓመት። So ንዑ 500 እንድሕር በፂሓ ተስላ፣ you can just get it almost 330,000 ክመፃልካ እዩ ሽዑ። Then 330,000 ዶላር ክህልወካ እዩ ማለት እዩ። Then sell, exit, pay off your what? Your line of credit, my friend. Well, 150 እንተወሪዳ፣ when can be Tesla this? Economically, maybe like ካብ next year ክንሪኣ ኢና፣ no matter what. Well, like ፓላንቴር 125 በፂሓ ነይራ። መዓስ ክንሪኣ? ካብ next year። ምክንያቱ ትራምፕ ኣማራፂ የሎን፣ ከዕሪ የሎ ማርኬት። ስለዚ you can prepare this situation። እዚ ኩነታት እዚ ከተተዓራሪ ትኽእል ኢኻ። ንሕና፣ okay, hold on guys, just okay፣ ኣነ ገዛ የብለይን፣ ኣነ ኣሰት የብለይን፣ ኣነ ማርኬት ክራሽ እንድሕር መፅእ ኣልዩ ኣነ ብኸመይ ክዳለል እየ? ትራክ ድራይቨር እንድሕር ኮንካ ዳብል ሰዓት ድኻ ክሰርሕ ዘለካ? Anything ኣብ ክራሽ ተራእየሉ፣ ኣብ ማርኬት ዝወደቀሉ፣ as long as ኩሎም ሰለስቲኦም ምስ ኣዕገርገሩ ኩሎም ናብ ኣክሽን ክኣትዉ እዮም። ሓበሻ ኤዱኬሽን ክንነግረኩም ኢና ሽዑ። ሆ መፂኦም ናብ ኣክሽን ይኣትዉ ኣለዉ ምስ በልና፣ that is the time to invest, not personal advice። ምክንያቱ ኮሬክት እዮም ክገብርዎ ነዚ ኩሉ ዝሃሰይዎ ማለት እዩ። ክዕረይ ሽት ክመፅእ እዩ። ኣብ ግዜ ኮቪድ ዝክራ ኣነ ሰንበት ይመፅእ ጅሮም ፓወል፣ hey, interest rate ዜሮ ክንገብራ ኢና ኢሉ። Wow, everybody is in, everybody is in. So is that right time to invest now? No, because we don't know ቅድመና እንታይ መፅእ ኣሎ። ኩሉ ዕግርግር ክሊር ክኸውን ኣሎ። So but if you have a cash on hand now, ካሽ እንድሕር ተዳልሉ ኢኻ፣ your life could change. Well, how about recession እንተዘይተረኣዩ? ረሰሽን እንተዘይተረኣዩ ኸ? ነዚ ናይ ብሰንኪ ናይ ታሪፍ፣ ብሰንኪ ናይ ቀረፅ ማርኬትና ዳውን ኮይኑ ዘሎ ናይ ምግዛእ ዕድልካ ሚስ ጌርካ የብርሃለ ወዲ ሓወቦይ። That's all, that's all I can say ማለት እዩ። ስለዚ can I, what do you think? Can I buy ሕጂ እንዳገዛእኩ እንተኸድኩ፣ ድሓር ግን ከምዚ ናይ ገለ ክዳሎ ረሰሽን እንተኮይኑ ከዓ ከዳሎ ይኽእል እየ? Yeah, you can do that። ዓቕምኻ እዩ፣ ገንዘብ ተሊካ ፀገም ኣይኮነን። ግን ሕጂ it's not right፣ ናብ ምግዛእ ኣይኮነን ሕጂ። እንታይ ደኣ ሕጂ ናይ ምድላው እዩ። ማለት ረሰሽን ዘይክንርኢ ንኽእል ኢና። 50-50 ኣሎ as of now። 50-50 እንተተራእዩ it's good፣ ማለት it's good እንተተራእዩ good፣ good እየ ዝብል ዘለኹ። ረሰሽን ንምንታይ good ትብል ኣለኻ ደስ በለ? I just wanna in። ኣብርሃለ ወዲ ሓወቦይ፣ ክኣቱ ደልየ፣ ክሓስረለይ ነገራት ክገዝእ ደልየ። I like Palantir $40. I like Tesla 150 or less. I just want to pump up more shares ብሕሱር። I like Nvidia maybe like, you know, 70 80። So we need it behind፣ ብድሕሪት ስለ ዘለና we need it። እንታይ ዳ one You have to have this thing. እንታይ ክህልወካ ኣሎ? ንስኻ ኣብዚ ሰዓት እዚ according, let's go, ChatGPT ኣብርሃ ኣሎ ወዲ ሓወቦይ ኣበይ ኣለኺ? እንታይ ከተዳሉ፣ እንታይ ክህልወካ ኣለዎ? ኦኬ፣ ወላ ክመፅእ ይኽእል ኢና ንብል ዘለና። ሕጂ ትዳሎ ኣለኻ ኢና ንብል ዘለና። ኣብርሃ ኣሎ ወዲ ሓወቦይ ፅንሓኒ እስኪ በዚኣ። Alright፣ ኣብዚ ሰዓት እዚ እዚ ኩሉ እንድሕር ክመፅእ ክኢሉ፣ መጀመርያ especially ፕሮፌሽናላት ዝኾንኩም፣ like ኢንጂነር ዘለኹም ሰባት፣ not medical ትሰርሑ፣ ነርስ ገለመለ፣ you'll be okay፣ ናትኩም ሽግር የብሉን። ኢንጂነር ዝኾንኩም ፕሮፌሽናላት ኣብ ትራንስፖርት ትሰርሑ እስኹም more ክትህሰዩ ትኽእሉ ኢኹም። So strength ዝኾነ ናይዚ emergency fund ክህልወካ ኣለዎ። ካብ 3 ወርሒ ክሳብ 6 ወርሒ ማን ወርሓዊ ዝሽፍነልካ emergency fund ክህልወካ ኣለዎ። ብሰዓት እዚ strong emergency fund ክህልወካ ኣለዎ። ፀንቂቕኩም ናብ ማርኬት ካይትኣትዉ። ሆይ ክራሽ እኮ ትራእዩ መምህር ደስ በለ ክራሽ ምእታው እኮ ፅቡቅ ይብል ነይሩ። ንኣብነት not personal advice ዳ፣ ምክንያቱ እቲ emergency fund ካ እቲ ስራሕካ secure ክኸውን ኣለዎ። Emergency fund ክንብል ከለና ወርሓዊ እንድሕር 3000 ተውፅእ ኮንካሲ ናይ 6 ወርሒ እንድሕር ወሲድካ ከባቢ 20,000 ከድልየካ፣ 18,000 ማለት እዩ። እዚአን ይቀመጣ ኣብ high yield saving መንበሪኻ። ከም ዝበልኩ ፕሮፌሽናል እንድሕር ኮንኩም፣ especially ኢንጂነር ካልእ ካልእ ማለት እዩ። ካልእ እንታይ ክትገብር ኣለካ? ፕሊዝ ኣብርሃ ኣሎ ወዲ ሓወቦይ ተመለስ። ንስኻ ሕጂ ጫማ ምግዛእ፣ መኪና ምግዛእ፣ ክዳውንቲ ምግዛእ፣ whatever፣ ወርቂ ምግዛእ ኣይኮነን ዘድልየካ ሕጂ። ሕጂ እንታይ ዳ ነታ እትበልዓ መግቢ ጥራሕ ንእሽተይ እንዳበላዕካ ነቲ ካልእ ሶፋ ምግዛእ ካልእ ካልእ delay ግበሮ ኢና ኣለና። ቀዳማይ ተማሂርና ኣፅንሓዮ። ኦኬ፣ እቲ ናብኡ ተውዕሎ ገንዘብ opportunity እንድሕር ክራሽ ተራእዩ ዕድል ይፈጥረልካ፣ ህይወትካ ክትቅይረሉ ትኽእል ኢኻ። በዚ ረሲሽን ህይወቶም ክንደይ እዮም ሚልዮን ዝሕዙ። ረሲሽን ምስ ኣጋጠመ እዮም ሚልዮነራት ዝፍጠሩ። ሒዝዋ ረሲሽን ምውዳቕ ማርኬት ምስ ኣጋጠመ እዮም ሚልዮነራት ዝኾኑ። እንታይ እዮም እዚኣቶም? ገንዘብ ሒዞም ተፀኒሖም ካሽ ኣብቲ ባይታ ዝዘበጠሉ ምስ ገዝኡ ማርኬት ባዕሉ እዩ rebalance ዝገብር። No question። ክንደይ ረሲሽን ርኢና ኣለና። 2008 the worst ግዜ ኣነ ኣብዚ መፅእ ማለት እዩ። Always gonna come up። So ሕጂ unnecessary ወፃኢታትኩም ኣገዳስነት ዘይብሉ ክፀንሕ ዝኽእል ክድንጉ ዝኽእለሉ እንድሕር ኮይኑ cut ግበርዎ። ክሬዲት ካርድ ካልእ ካልእ እንድሕር ደብትታት ኣልዩኩም ከዓ like 20%፣ 29 ክሳብ ዝኾነ paid off ግበርዎ። ካልእ number 4፣ increase your job security። ኣሕዋት ከምዚ እንድሕር መፅእ ኮይኑ ኦኬ ሄይ ዋው ደስ በለ ኣነ ሓደ ስራሕ ይሰርሕ 40 ሰዓት ከምኡ ዝበሃል ማለት ኣብ ኣሜሪካ ሰሓቅ እንዲ ዳብል ካልእ ስራሕ ኣናዲ በርትዕ በርትዕ። ንእሽተይ small business ትውን እንድሕር ኮንካ ንኣብነት ሰራሕተኛ እንድሕር ዘድልየካ ኮይኑ ሕጂ ኣይከድልየካን እዩ ሰራሕተኛ። I'm not ስጎጎ ኣይኮንኩ ዝብል ዘለኹ። You gotta work hard, my friend። ናቱ ገንዘብ ክትእክብ ኣለካ። Opportunity ክኽፈት እዩ። ዕድል ምስ ተኸፍተ ኢንቨስት ክትገብር ኢኻ። ዳርሽ ለውጢ ኣብ ህይወትካ ቅልጡፍ ዝኾነ ለውጢ ከተርኢ ትኽእል ኢኻ። That is the only one ቅልጡፍ ለውጢ ኣብ ህይወትና ንብሎ ኣሕዋት። ማርኬት ኣብ ራዕራዕ ኣብ ዝበለሉ ድዋዕዋዕ ኣብ ዝበለሉ ንስኻ ሒዝካ ፀኒሕካ ኣብኡ እንተኣቲኻ እዩ ቀልጢፍካ ንስኻ ናይ ለውጢ ተርኢ። ስለዚ ስራሕ ሓደ ስራሕ እንድሕር ሰርሕ ኮንካ ተስእ ኣብርሃ ኣሎ ወዲ ሓወቦይ ክልተ ስራሕ ሰለስተ ስራሕ ስራሕ 4 ሰዓት ዳ 5 ሰዓት ክትድቅስ ትኽእላ። Prepare, ready some money. We need money, money. So diversify income stream ክህልወካ ኣሎ ንብለና። ነር ሓንቲ ኢንካም ኣይኮነን ከድልየካ፣ ክልተ ሰለስተ ክህልወካ ኣሎ። Then look this, invest wisely, avoid panic selling. All right, what does that mean? እሰይ ኣነ ኦኬ ኣብ ስታክ ማርኬት ኢንቨስት ይገብር ኣነ። ኦራይት፣ ረሲሽን ክመፅእ እንዲ ተስላ እኮ ብ200 ገለ ኢኻ ትገዝኣ ነርካ ደስ በለ ወሎ 400 ዝገዛእ ኩሉ ነይሩ። ኦኬ እሞ ሕጂ ሽጦ፣ ሕጂ ሸጥካ ክራሽ ክትከውን እንድያ ድሕሪ ትገዛ። No, that is not right strategy። ከምኡ ይኮነ ቅኑዕት ይኮነ ንሱ። እንታይ ደኣ ገንዘብ ደኣ ኣለይ ከዳሉ ዘለኒ እምበር፣ ነቲ ዘለኒ ሸይጠ ሕጂ ወፅየ ተመሊሰ ንክኣቱ እንድሕር ኮይነ፣ ኩሉ ናይ ታክሲ፣ ናይ ቀረፅ፣ ናይ ኩሉ ነገር ኣሎ ምስኡ ከእትዎ ዝግብኣኒ። ወላ ፕሮፊት እንተሃለዎ፣ ምክንያቱ ኣብ ማርኬት ነዊሕ ስለ ዝገበርኩ ኣነ ክሳራ የብለይን። ኦፍ ኮርስ ፖርቶፊልዮ ሉዝ ገይሩ ኣሎ፣ ግን እስና ኔጌቲቭ ኣይኮንኩን፣ ሉዝ ኣይኮነን። ግን ቀረፅ ክኸፍል እየ፣ ካልእ ክኸፍል እየ። ሜይቢ እቲ ዝብሎ ዘለኹ ሪሰሽን እውን ዘይክረአ ይኽእል። So I don't want ንሳ ክገብር ማለት እዩ። ዘለኩም ሽጡ። ክሸይጥ ትኽእል ኢኻ ዘለካ። እንታይ እንድሕር ኮይና፣ እታ ካምፓኒ ናይ ፔኒ ካምፓኒ እንድሕር ኮይና፣ ፋንዳሜንታላ ሕማቕ እንድሕር ኮይና፣ ሜይቢ እቲ ዝመፅእ ሪሰሽን ዝብሎ ዘለና ብሰንኪ ትራምፕ ዘምፅኦ ዘሎ ንብሎ ዘለና ህልም ከብላ ክእል እዩ። ገንዘብካ ክትስእን ትኽእል ኢኻ። ያ፣ ካብ ከምዚአን ካምፓኒታት ና ፐርሰናል ኣድቫይስ ክትእለ ትኽእል ኢኻ። So consider ኣብ like recession proof industry፣ ንኣብነት ናይ ዝብላዕ ወልማርት፣ ካስኮ፣ ማክዶናልድ፣ ዩቲሊቲስ ናይ ማይ ናይ ገለ ዝኸፍላ ዩቲሊቲስ ካምፓኒታት ኣብዚአን እውን ክትፀንሕ ትኽእል ኢኻ። ሕጂ you don't have to ኣብ ካሽ ኣብ ኢድካ ካብ ፅኡን ኣብኡ እውን ክትፀንሕ ይኽእል እዩ። ድሓር እሱ ስዊች ክትገብር ትኽእል ኢኻ። So እዚ ኩሉ this is for the business ዘለኩም፣ this is for investor. Stay diversified ብለና ኣሎ። Mix assets class, stock, bonds, gold, real estate. Yes. Okay, so that is prepare ከምዚ እንዳገበርካ ክትዳሎ ትኽእል ኢኻ። Okay, ኣፕሪል 2 ከይድና ካላንደርና እውን ኔክስት ዊክ ጠቂስና ኢና። ወዲ ኢኮኖሚክ ስሎዳውን። Alright, what common mistake ተጠንቀቁ ኣብዚ። Let me see this. Let me common mistakes. ኣብዚ ሰዓት እዚ ክንጥንቀቀሉ ዘለና። Okay, are we in there? Yes. By the way, ChatGPT. I like ChatGPT. ኣሕዋት፣ ሎሚ ሞር ChatGPT ትኽእሉ ኣብኡ እየ ተኣሽሙ ዝገብሮ ዘለኹ። Just go ahead, free እየ ትጥቀም። Don't just do it. I do this. I'm using ዜሮ እየ ትጥቀም እዚ። I don't ወላ ሓንቲ ከፍልኒ። 20 ፕላስ ኣሎ፣ 200 ፕላስ ኣሎ ማንዝሊ። ኣነ ዜሮ እየ ትጥቀም። ስለዚ ChatGPT ኤኒ ሕቶ እንድሕር ሓይትኩማ ChatGPT ክሕግዘኩም እዩ። ስለዚ okay, common mistakes in stock investing ኢለ ምስ ሓተትኳ እንታይ ሂበኒ ኣሎ ChatGPT? ኣብዚ ሰዓት እዚ let's go። ኣብዚኣ ኸ እሪኣ ኣለኹ፣ እታ ሶርሰይ መፅያ ደ። መጀመርያ lack of research ኣለና። ኣሕዋት፣ ብቤላ ቤለው ኢንቨስት ኣይንግበር። ነተን ካምፓኒ ፅቡቅ ጌርና ናተን ፋንዳሜንታል ንፍለጠን። ኣርባዕተ ነጥቢ። ክንደይ ግዜ ዝዛረቦ ኩሉ ሻዕ። ፋይናንሻል ሄልዝ ናተን ንፍለጦ። እንታይ እንታይ ክትፈልጡ ኣለኩም መሲልኩም? ባላንስ ሺት ናታ፣ ኢንካም ስቴትመንት ናታ፣ ካሽ ፍሎው ናታ፣ EPS፣ earning per share ናታ፣ PE ሬሾ ናታ፣ ፔግ ናታ። እዚኦም ሽዱሽተ ነገር ነጥብታት ኣብኡ ክትፈልጥዎም ኣለኩም። What looks like ኣታዊኣ እንዳዓበየ ዶ ዝዓቢ ኣብ ኢንካም ስቴትመንት ማለት እዩ። ዋዛ ካምፓኒ እዚኣ ሬሴሽን ሕጂ ንኣብነት ንፅበ ኣለና። ሕጂ Q1 ናይ ቴስላ ዳውን ኢና ክንርኢ። ኣታዊ የለን። Why? We have a reason. ሞዴል ዋይ። ምክንያቱ እቲ ካምፓኒታት ኣብ ምትዕራይ ስለ ዝፀንሑ፣ ካልእ ቨርጅን ይሰርሕዋ ስለ ዝፀንሑ፣ ወርሒ 1፣ ወርሒ 2፣ ወርሒ 3 ኣይሸጡን። ያ፣ ሎው ኣታዊ ክንርኢ ኢና። ኦኬ፣ ካልእ ክታ ካምፓኒ ኣታዊኣ እንዳዓበየ ዶ መፅዩ? ባላንስ ሺታ እንታይ ይመስል? ዕዳ ሪስክ ኤንድ ቻለንጅ እንድሕር ዓመት 2 ዓመት ካምፓኒ እዚኣ ወላ ዩዥዋሊ ሬሴሽን ካብ 6 ወርሒ እስካብ 12 ወርሒ እዩ። እንድሕር ዋላ እንተዘይእትያ ዜሮ ኣታዊ ንበላ፣ ተስላ ንበል መኪና እንተሸይጣ ሰርቫይቭ ጌራ ክትወፅእ ትኽእል ዶ ኣብዚ ኩነታት እዚ? ኣለዋ ድዩ? ኣብቲ ባላንስ ሺት ኣሰት ናታ እንታይ ይመስል? ካረንት ኣሰት እንታይ ይመስል? እዚ ካረንት ኣሰት ዝተመቕሎ ንካረንት ሊያቢሊቲ ልዕሊ ሓደ ድዩ? ዋን። ወይ ከዓ asset divided to total liability, total asset divided to total liability፣ እዚ ከ ልዕሊ ሓደ ድዩ? Two. How many cash ኣለዋ ጥረ ገንዘብ? Three. Or ካልእ ከ how long liquidate ክትገብሮ ትኽእል ዝኾነ እንተልይዋ፣ ንኣብነት ኢንቨንተሪ። There is a lot to answer ኣብርሃ ኣሎ ወዲ ሓወቦይ። So ፋንዳሜንታል ናይታ ካምፓኒ ፍለጡ። ካልእ ኢሞሽናል ኣይንኺድ ፕሊስ። ካልእ ከምዚ ላይክ ሃይፕ ኤንድ ትረንድ ኣይንጉየ። ካምፓኒታት ብኒውስ ብካልእ ብሜድያ oh, this company is doing this, Nvidia is doing this, Tesla is doing this, oh, Palantir is doing this፣ ብከምዚታት ኣይንኸድ። Let's see, sit and then look, what is this company? What is the PEG ናታ? Overvalued ድያ undervalued ድያ? Oh, ደስ በለ ተስላ እኮ ኩሉ ሻዕ ክዛረብ ከለካ እኮ overvalued ድያ ከም ትብሉ ኣለኹም። Yes, PE ratio is high, but Tesla is not like Apple, please. ኣብርሃሎ ወዲ ሓወቦይ፣ Tesla is tech and then Apple is ናይ ቀደም ካምፓኒ settle ዝገበር። ገና ተስላ ኣብ ሕጂ ኣብ ውዕውዕ ዘላ እያ፣ መዓት ፕሮዳክት ተምፅእ ዘላ እያ። Of course PE ratio is high. Oh, Palantir እኮ PE ratio ልዕሊ 200 እዩ፣ ከመይ ኢልካ ኢኻ ትፈቶ? Yes, of course ኣብርሃሎ ወዲ ሓወቦይ፣ ናይ AI ካምፓኒ እያ። It's not gonna be match ምስ ካልእ። Can Tesla we'll see 200 ገለን? Yes, we'll see. So all this ክንሪኦ እንደገና please diversify. Diversify እንድሕር ዘይንገብር ኮይና we are in a risky። ኣብ ዝተኻእለ መጠን ከም ሓበሻ ኤዱኬሽን ኣብ ክላስና ክንምህር ከለና ካብ 8 ስጋብ 10 ካምፓኒ ሕዙ ንብል። ሲንግል ካምፓኒ ተንተኣምንዎን ትሕዙ ኣርባዕተ ሓሙሽተ፣ ኣብ ETF ትሕዙ፣ then ኣብ ኢንዴክስ ትሕዙ። እሞ እዚ ደኣ ኣብ ግዜ ረሲሽን ጃምፕ ኣይገብረላ እንዲ ክገብረካ ይብላ ኣሎ። Like big QQ እንድሕር ገዚእኩማ it's gonna be blow out ንኣብነት ማለት እዩ። ካልእ ignoring risk management. This word ንኣብነት let's say, let me explain this. Let's say ኣነ 50,000 ኣለወኒ። ኦኬ፣ ኣነ 50,000 ጥራሕ ስለ ዘለዋኒ ብምሉእ እንተን 50,000 እንድሕር ኢንቨስት ገይረየን፣ ኦኬ፣ ናተይ ኢመርጀንሲ እንተዘይብለይ፣ ኦኬ፣ ዝኾነ ነገር ክጋጥመኒ ይኽእል። ከመይ ዝበልና ካብ ስራሐይ ክሰጎግ ይኽእል፣ ካብ ካልእ ክስጎግ ይኽእል። ወይ ከዓ ኣነ እተን 50,000 ተለቂሐ እንድሕር ኢንቨስት ገይረየን፣ as long as ከምዚ HELOC ካልእ ዝበልና እንተዘይኮይኑ ማለት እዩ፣ ማርጂናል ገለ ተኮይኑ፣ ነዚ ኩሉ እዚ ኣነስ ኣፎርድ ክገብሮ ዘይኽእል ልዕሊ ዓቕመይ ዝኾነ ናብቲ ማርኬት ኣትየ ኣለኹ ማለት እዩ። So mentally, emotionally እቲ ገንዘብ ኣብቲ ስታክ እቲኻዮ ዘለኻ 50,000 ዲ 100,000 ዲ whatever ካብ ዓቕምኻ ንዓኻ ዝተወሰነ ግዜ ባዘር ዘይገብረካ፣ ክዓቢ ከሎ ክትሪኦ ትደሊ እምበር ዳውን ኮይኑ እውን ባዘር ዘይገብረካ። Let's say 50 ተዋፊርካ ሲ ወላ ና 10,000 እንድሕር ኮይነ፣ as long as እታ ካምፓኒ ስትሮንግ እንድሕር ኮይና ብዛዕባኡ ዘይትርበሽ ክኾን ኣሎ ኣለካ ንስኻ። ምክንያቱ you don't need፣ ኣይትደልዮን ኢኻ እቲ ገንዘብ እሱ ኣይትደልዮን ኢኻ። ኢንቨስት ጌርካ ኣለኻ ሲ ንዝተወሰነ ግዜ ትደልዮን ኢኻ፣ at least 2 ዓመት 3 ዓመት ማለት እዩ። So እዚ ዓይነት ክብለሉ no ኣነስ እዚአን እየን። ሕጂ እንታይ ኢና ዘለና? Ignore risk management. Oh no፣ እዚ ገዛ ክገዝእ ድሕሪ 6 ወርሒ ደስ በለ። ኦኬ፣ then ኣብ ስታክ ማርኬት ክራሽ ኮይኑ ሕጂ ከትው ዋል ኣብርሃሎ ወዲ ሓወቦይ፣ ድሕሪ 6 ወርሒ ገዛ ክትኣቱ እንድሕር ኮንካ፣ ክትገዝእ እንድሕር ኮንካ፣ ዋላ እውን ድሕሪ ዓመት፣ no, it doesn't work. ከምኡ ይሰርሕኒ ንኣብርሃሎ ወዲ ሓወቦይ ጠጠው በል። ከምኡ ይሰርሕኒ ምክንያቱ ና ፐርሰናል ኣድቫይስ፣ ምክንያቱ እቲ ናብኡ ተእትዎ ዘለካ ሎንግ ሆራይዘን እዩ ዘለዎ፣ ናይ ሎንግ ተርም ኢኻ ክትከይድ ዘለካ። And then ንስኻ ኣፎርድ ክትገብሮ ክኸውን ኣለዎ፣ ባዘር ዘይገብረካ ክኸውን ኣለዎ። ካልእ ማርኬት ታይም ኣይንግበር። Oh, ተስላ ፅባሕ እኮ 240 ክንሪኣ ንኽእል፣ ተስላ ፅባሕ እኮ 217 ክንሪኣ ንኽእል፣ oh, ተስላ 290 ክንሪኣ ንኽእል። Stop. ቴክኒካል ኣናላይስ ክኸውን ይኽእል እዩ፣ ግን the most fundamentally what is ኩሉ ዘምፅኣ ዘሎ? Stop. ታይም ኣይንግበሮ። Let's investor ንኹን። Let's act as investors. ኢንቨስተር እንድሕር ኮንካ፣ ሎንግ ተርም ኢንቨስተር እንድሕር ኮንካ፣ like ሽዑ ዘሎ ሽፍት ቮላቲሊቲ ሃይ and ፍላክቹዌት ከም ዝገብር ፍለጦ፣ ተረዳእ፣ ኣንደርስታንድ ግበሮ። ታይም ኣይትግበሮ። እንታይ ደኣ when is the buy time? መዓስ ክውስኽ ዘለኒ? መዓስ ክኣቱ ዘለኒ? መዓስ ኤግዚት ክህልወኒ ዘለዎ ስትራቴጂ ክህልወካ ኣለዎ። እንድሕር ፅባሕ ተስላ ንኣብነት 260 ኣላ፣ maybe ፅባሕ 240 ክንሪኣ ንኽእል ንኣብነት። Then ድሕሪ ፅባሕ ከዓ maybe 217 ክንሪኣ ንኽእል ንኣብነት ማለት እዩ። ካብኡ ተኸይዳ ከዓ ናብ 195 ክንሪኣ ትኽእል። Okay, if the market is crashing, it's good to buy, right? But we need to explain when to in. ክንኡ ግን oh, ኣፕሳይድ እንድሕር ከይዳ ኸ? Oh, ድሕሪ ወርሒ፣ ድሕሪ 2 ወርሒ 500 ክትሪኣ ትኽእል ኢኻ። Well, when do you buy it? ፕሮፊት ኣለካ ድዩ? Yes፣ ብ200 ገዚአ፣ ሕጂ ግን 500። Can I exit? Of course you can exit። ክትወፅእ ትኽእል ኢኻ፣ as long as ነቲ ናይ ታክስ ኣድቫንቴጅ እንድሕር ኣብ ግምት ኣእቲኻዮ። You gotta understand the tax advantage. Always long term investor፣ ልዕሊ 12 ወርሒ እንድሕር ኮይኑ እዩ ጥቕሚ ዘለካ፣ ፍሪ ታክስ ኣለካ። እሞ ኪፕ እንዳ ክትቅፅል? No፣ ኪፕ ክትቅፅል ኣይትኽእልን እያ። There is some hack up። ኩሉ ሻዕ ክትምለስ እያ። ዋላ ናብ 300 ተዘይተመለሰት ካብ 500፣ ወይ ከዓ ካብ 600 ናብ 200 ተዘይመለሰት፣ at least ክራሽ ክትርኢ ኢኻ። 10% ድዩ፣ 12% ድዩ፣ 20% ድዩ፣ whatever ዝኾነ ነገር ከጋጥም እዩ። Then ሽዑ somehow ሽዑ ኢኻ ክትኣቱ ትኽእል። So ብጣዕሚ ክንጥንቀቕ ኣለና። ካልእ holding not to lose stocks እንታይ መሲልኩም? ኣብዚ ኢንቨስት ትገብር እሞ እታ ካምፓኒ እንድሕር ስቕ ኢላ ትወርድ ኣላ ኮይና፣ ከም ወይ ዝበልናዮ እውን እንድሕር ናታ ሆፕ ዘይብላ፣ ተስፋ ዘይብላ ካምፓኒ ኮይና፣ ዕብየት ዘይብላ፣ ኣብ መጻኢ ክትልወጥ እያ፣ ነዚ መጺኡ ክልውጣ እዩ ዝብል ዘይትብል እንድሕር ኮንካ፣ ኣብርሃ ኣሎ ወዲ ሓወቦይ፣ you gotta lose, like ነዚ ሲ ነቲ ዝኸዶ ዘላ ኢሞሽናሊ ክትወፅእ እውን ትኽእል ኢኻ። ዋላ ክሰር 20,000 ተነይርካ፣ ዋላ 10,000 ምስ በፅሓ ዘይትወፅእ፣ ተስፋ የብላ እንታ ካምፓኒ። ክትምለስ እንድያ፣ ክትምለስ እንድያ ትብለኒ ኣሊኻ፣ ግን ኦኬ፣ ክትምለስ ዝመልሳ ኣለዋ ድዩ? Find out that company። ከምኡ ዝበልናዮ go to fundamental ናታ ማለት እዩ። ካልእ ኦቨር ትሬዲንግ። ኣብዚ ሰዓት እዚ ማለት ትሬድ ክትገብር መፅናዕቲ የድልየካ፣ ክላስ የድልየካ። ከም ሓበሻ ኤዱኬሽን ብዙሕ ስለ ዘይንምህሮ እዚኣ ክሓልፋ ደስ ይብለኒ። Alright, ignoring fees and taxes። ኣሕዋት፣ ንሕና ገንዘብ ኢና ንርኢ። ብ200 ገዚአዮ 500 ኮይኑ፣ 50,000 ምስ ገዛእክዎሲ 60,000 ኮይኑ ንብል። 10,000 መኽሰብ ምስ ረኣኻ ክሸጠ ትጎይ። ኣንታ ኣብርሃ ኣሎ ወዲ ሓወቦይ፣ 10,000 ፕሮፊት ጌርካ ክሸጦ እንድሕር ጎይኻ፣ let's say 11 ወርሒ ገይሩ ንበሎ። ሓደ ወርሒ እንድሕር ተጸቢኻ ወይ ከዓ 2 ወርሒ እንድሕር ተጸቢኻሲ፣ እቲ መኽሰብካ፣ እቲ ካፒታል ገይን ዝረኸብካዮ እኮ ዚሮ ታክስ እኳ እዩ። ኣብዛ ሰዓት እዚኣ እንድሕር ሸይጥካያ ግን ኦልሞስት እንድሕር 25 ታክስ ብራኬት ተሊኻሲ፣ ካብተን 10,000 2,500 ንኣንክል ሳምኻ ክትቦ። So ነቲ ታክሲ ዝበሃል፣ ቀረፅ ዝበሃል ኣፅናዓዮ፣ ፍለጦ። ዓላል ሃዋ ኣይትኸዱ። ኤኒ ኢንቨስትመንት ኣሕዋተይ፣ ኤኒ ትገብሮ ኢንቨስትመንት፣ ኣብ ቢዝነስ ዲኻ ዘለኻ፣ ኣብ ትራንስፖርት፣ ኣብ ትራክ ዲኻ ዘለኻ፣ ኣብ ኡበር ዲኻ ዘለኻ፣ ኣብ ስታክ ዲኻ ዘለኻ፣ ታክሲ ኣድቫንቴጅ እንታይ እዩ? ከመይ ጌርካ ትብለፅ? ኣብ ሪል ስቴት ዲኻ ዘለኻ፣ ታክሲ ኣድቫንቴጅ ናይ ሪል ስቴት እንታይ እዩ? The word, grab that point። እዛ ነጥቢ እዚኣ ብጣዕሚ ክትሕዝዋ ኣለኩም። ካልእ ኣብ ሎንግ ተርም እንድሕር ፎካስ ትገብር ኮንካ ኩሉ ሻዕ ሉዝ ኢኻ ትገብር፣ ቢግ ሉዝ ኢኻ ዘለካ። ስለዚ ሎንግ ተርም፣ ሶሪ፣ ኣብ ሾርት ተርም ማለት እየ። Long term is always, you know, more profit ዘለዎ ማለት እዩ። ኢንቨስት ናትካ ብፕላን ይኹን፣ ክሊር ዝኾነ ኢንቨስትመንት ስትራተጂ ይሃልወካ። ወደ ስበለ ኩሉ ሻዕ ኢኻ ኢንቨስት ትገብር እሞ ክሸይጥ ግን ርኢናካ ኣይትፈልጥን ክትብሉ እንትኹን። ኖ፣ ኣነ ሸይጠ ይወፅእ እየ። ኣብነት 2021 ወፅየ፣ ገዚአ ነይረ ወፅየ። Just bought a real estate። ሕጂ ከዓ ኣትየ ኣለኹ ሄቪ ምእታው። Then when I got good፣ እቲ ንዓይ ዝብሎ ናተይ ስትራተጂ ክወፅእ እየ። ሪል ስቴት ቢዝነስ ክገዝእ እየ። So ክሊር ክህልወካ፣ 10 ዓመት 20 ዓመት ዝኸይድ የብልካን። In, out, exit። ካልእ ጥራሕ ፕላን ይሃልወካ። ኣይትውፃእ ዝበሃል የለን። So hey፣ ፕሮፊት ገይረ፣ እዚ ታክሲ እውን እዚ ኣሎ፣ እዚ እንድሕር ሸይጠ እየ ክንዲ ታክሲ ክኾነ፣ then ሽዑ እዚኣ እንድሕር ገዚአ፣ ኦኬ፣ መክሰብ ክረክብ እየ። ወል እዚ ዓይነት ኢንቨስትመንት እንድሕር ገይረ ጠቕሚ ኣለኒ ክትብል ኣለካ። Don't be like ከም ተዓውር፣ ከም ተዓሚትካ ኣይትኸድ። You have to have your own plan። ካልእ misunderstanding leverage and margin trends። Be careful። እጂ ማርጂን ዘድልዮ ኣይኮነን። ማርጂን ከድልዮ ከሎ ከም ወይ ዝበልናዮ time to buy፣ especially ጀሮም ፓወል ኢንተረስት ናብ ዜሮ ናብ ታሕቲ ምስ ኣምፅኦ፣ ሽዑ ስታክ ማርኬት ናብ ሽፍት ክገብር ከሎ you can use margin። ግን ማርጂን ኮል ከየጋጥመካ ተጠንቀቕ። እዚ ማርጂን ኮል፣ be careful። ካልእ not rebalancing your portfolios። Okay፣ ኢንቨስት እንድሕር ትገብር ኮንካ ናይ ነዊሕ ዓመት እንድሕር ኮይኑ፣ 10 ዓመት ኢንቨስት ዝገብሩ ሰባት ኣለዉ ዝፈልጦም። ሕጂ ሪባላንስ ፖርቶፎሊዮኹም every 6 months ወይ ከዓ ብውሽጢ 6 ወርሒ ናብ ዓመት ረኣይዎ። ኦኬ፣ ኣፕል ክንድዚ ፕሮፊት ኣለዋ፣ ተስላ ክንድዚ ኣለዋ፣ ኣማዞን፣ ሜታ ክንድዚ ኣለዋ። ለሰይ 25 25 ሂብካ ንበለን። ሶ ክትቀያይሮ ፈትን። Okay, let me explain what does that mean. ኣብርሃለ ወዲ ሓወባይ። እንታይ ማለት እዩ ሪባላንስ? So let's say ካምፓኒታት ከምዚ ኣፕል፣ ተስላ፣ ኤንቪድያ፣ ፓላንቲር፣ ሜታ። ኣብዘን ካምፓኒ እዚኣተን ንስኻ ተዋፊርካ ኣለኻ ንበለን። 1 2 3 4 5 ክሳብ ዝኾነ 20 ፐርሰንት ሂብካዮ ንበለን ካብቲ ናትካ ኢንቨስት ጌርካዮ ዘለኻ። ጠቕላላ እዚ 100 ፐርሰንት ክኸውን ኣሎ። ሽዑ 6 ወርሒ ከይድካ ኢንቨስት like maybe monthly 2000 ተእቱ ንበል ገንዘብ። 2000 ምስ ኣእተኻዮ ሲ ኩለን ናብዚአን ናብዚአን ዝኸዳ ማለት 20 ፐርሰንት። ኦኬ፣ ድሕሪ 6 ወርሒ ኣፕል እንድሕር ከምቲ ዝድለ ግሮው ዘይከብር ኮይኑ ገንዘብ ካብኡ ዳብዝ ሽጣ ኣይኮንኩን ዘሎ። I know ትሸጠሉ ግዜ እውን ክመፅእ እዩ። ሽጣ ኣይኮነን። እንታይ ደኣ ሪባላንስ። ኦኬ፣ ኢንስተድ ኦፍ 20 ፐርሰንት ካብዚ ገንዘበይ ኩሉ ሻዕ ዝኣቱ ወይ ከዓ ኢንቨስት ዝገብር ናብኣ ዝኸይድ፣ ኖ፣ ኣፕል ሓድሽ ፖርቶፎሊዮ ኣብኣ ኮላ ኢኻ ትቕይራ። ኣፕል ኣነ 5 ፐርሰንት እየ ዝገብረልኪ፣ ምክንያቱ ግሮው ኣይትገብርን ዘለኺ። ኦኬ፣ ሽዑ ተስላ 20 30 ክገብረላ እየ፣ ምክንያቱ ተስላ ግሮው ትገብር ኣላ፣ ተስፋ ኣለዋ እዚ። Then ኤንቪድያ፣ oh yeah፣ ኤንቪድያ 25 ክገብረላ እየ፣ ተስፋ ኣለዋ። Then ፓላንቲር 20 ከም ዘለዋ ክትቅፅል ትኽእል እያ፣ ምክንያቱ ክንደይ ኢና ጉዲልና ክንድምረላ ኣለና። ሜታ፣ ኣው ሜታ 10 ክገብራ ክእል እየ። So still ክንደይ ኣሎ ድዩ? ኦኬ፣ 50 30 ኣለና። ኦኬ፣ ኤንቪድያ ከዓ 30 ክገብራ እየ፣ ነቲ ማስ ክጥዕመና ማለት እዩ። 30 ምስ 30 60 ኣሎ። 60፣ 70፣ 80፣ 85፣ ገና 15 ተርፈካ። 100 ፐርሰንት ክመፅእ ኣለዎ እዚ ተደሚሩ። So still like ፓላንቲር 15 ስለ ዝኾነ ፓላንቲር እውን 30 ክገብራ እየ። Like ተስላ፣ ኤንቪድያ፣ ፓላንቲር 30 ክገብረኒ። ፋይቭ ኣላካ። ሽዑ ካብ መን ትመርፅ? Well፣ ኣፕል ዶ ይሕሸካ ሜታ? ሜታ። No, let's do ሜታ ከዓ 10። So you gotta be rebalance። ሽዑ እታ 2000 ዶላር ትኣቱ ወርሓዊ ገንዘብካ ከዓ then እንዳተመቐለት እንዳተመቐለት፣ ኦኬ፣ ካብታ 2000 10 ፐርሰንት ናብዚኣ መፅእ፣ ካብታ 2000 30 ፐርሰንት ናብዚኣ መፅእ፣ 30 ፐርሰንት ናብዚኣ፣ 30 ፐርሰንት ናብዚኣ፣ then ሽዑ 10 ፐርሰንት ናብዛ። This is, by the way, M1 ፋይናንስ ብጣዕሚ ዝሕግዘኩም፣ እዚ ብጣዕሚ ይሕግዝ እዩ። So alright፣ sometimes ከዓ እንታይ ክትገብር ትኽእላ? ኣፕል never፣ ንኣብነት ማይክሮሶፍት ነይራትኒ ነዊሕ ከይዳ። ሕጂ ማይክሮሶፍት፣ እዚኦም ኩለን by the way ዝሕዘን ኣብነት ማለት፣ ማይክሮሶፍት ኣታዊኣ ውሑድ ስለ ዝኾነ ወላ ሓንቲ ስለ ዘይብላ እንታይ ገይራ ሽዑ? ማይክሮሶፍት ነይራትኒ ዝተወሰነ ፐርሰንት ነይረዋ፣ ዜሮ ገይረያ፣ ካንስል ገይረያ። So ናታ ተሸይጣ ማለት። ኦኬ፣ yeah፣ ታክሲ ከፊልካ፣ of course ታክሲ ከፊልካ ሪባላንስ ገብራ። ናታ ሽያጥ ሽዑ ናብዚ ናብዚአን ከም ካልአን ተዘርጊሕ ማለት እዩ። So ፖርቶፎሊዮኻ ኩሉ ሻዕ ኣብ ውሽጢ 6 ወርሕን ኣብ every 6 months ሪባላንስ እንዳገበርካ ኢኻ ክትከይድ ኣለኻ። Make sure ሪባላንስ ዝብል ኣሎ፣ ናምበር ክሊክ ኣይትግበሩ። ስፔሻሊ ኣብዚ ኢኹም ትጥንቀቑ ማለት እዩ። That is ኢንዴክስ ሰሪሕካ ኣለኻ ኣብዚ ባዕልኻ። Yes። ኦኬ፣ ብርሃን ወዲ ሓወባይ። Okay, where is ChatGPT? ChatGPT። So yes, number 13 ማለት እዩ። Well, ስካም ካልእ ካልእ ካይጋጥመካ ተጠንቀቕ። Yeah፣ ስፔሻሊ እዞም ክሪፕቶ ፋሚሊ ወይ ከዓ ክሪፕቶ ኮሚኒቲ፣ that's for you። ካልእ ignore macro trends and economy። Well, ኢግኖር ንገብሮ ኢና ከም ሕብረተሰብ። ሕጂ እኳ ደሓን መፂና ኣለና ተስፋ ይገብር። ማይክሮ ኢኮኖሚ እንታይ እዩ ኮይኑ፣ ቴስላ እንታይ፣ ሶሪ፣ ኢኮኖሚ እንታይ ይመስል ኣሎ፣ ኒውስ እንታይ ኣሎ፣ whatever እዚ ኢንፍሌሽን፣ ኢንተረስት ሬት፣ እዚኦም ኪ እዮም። ላይክ ኢንፍሌሽን፣ ኢንተረስት ሬት፣ ግሎባል ኢቨንት። ግሎባል ኢቨንት ማለት ንኣብነት ጂኦፖለቲክስ፣ ትራምፕ እንታይ ይገብር ኣሎ፣ ቻይና እንታይ ይገብር ኣሎ፣ ኦኬ፣ ካናዳ እንታይ ትገብር ኣላ፣ ነቲ ኢኮኖሚ ዝፀልዎ ትገብር ዘላ። ዩክሬን ራሻ ኩናት ወሊዐን ነቲ ኢኮኖሚ ፀሊዎ። ሶ ጂኦፖለቲክስ ይኹን ዋላ እቲ ኢኮኖሚክ ኢንዲኬተርስ ንርስዖ፣ ዘይነንብቦ፣ ዘይንግደሉ። PCE ንብል ዋላ ንኣብነት ኔክስት ዊክ ኢልና መዓት ኣለና ክንበልና፣ ኣንኤምፕሎይመንት ኣለና፣ PCE ኣለና፣ ካልእ ኣለና፣ ካብኡ ዝመፅእ ሰሙን ከ ኣለና። ንኣብነት CPI is the most important, like April 10 is, this is a good day ኣሕዋት። CPI ኣለና፣ ኢንፍሌሽን እዩ። Well, you should understand it. ድሕሪኡ ከዓ PPI ኣለና። You should understand this. ካብኡ ቀፂሉ እንዳቐፀለ ዝቕፅል ፍራይደይ ኣፕሪል ማለት እዩ። ሕጂ we have to ነዚ ከዓ ፎካስ ዘይንገብረሉ ምኳንና። That is the micro economy with MI. ኦኬ፣ ብርሃሎ ወዲ ሓወበይ። Alright, let's conclude this class በዚኣ። በዚኣ ኣብ ፌስቡክ ፖስት ዝገበርክዋ ከምፃ። ኦኬ፣ ብርሃሎ ወዲ ሓወበይ። There you go. Let's finish with this. 100 እንታይ ይኾን ተኽሉ? 110 ኮይና? What is this? So let's finish our gold with this. I like Angosom and then Fury. That's good points ኣብዚ ፅሒፎም። ኣሕዋት፣ ንሕና ከም ልምዲ ኣይነው ሓንሸሽቲ ይኮናን። ከም ልምዲ ከም ሓበሻ ማለት እዩ። እንታይ ደኣ ገንዘብና መዓልኡ ግን ኣብ ምንታይ ከም ንገብሮ ኣይንፈልጦን። ናይ ገሊኦም ኣካውንት ሪኦሞ ወይ ላይክ ስም ክፅዋዕ ኣይደልን፣ ምክንያቱ እቲ ፋይናንስ ስለ ዘለኹ እየ። ሚእትን ገለን ሽሕ ትሪኦ ኣለኹ። What happened? Sir, what is this money? ኣብዚ ኮፍ ኢሉ ሲት ወላ ኮፍ ኢሉ በቃ። No, financially good, strong፣ ንፉዕ ኣንበሳ ክሳብ ክንዲ ይኾን ምህላውካ ኣብ ባንክ ኮፍ ኢሉ ግን ኣብርሃሎ ወዲ ሓወበይ፣ እቲ ገንዘብ እንተዘይሰሪሑ ገንዘብ ኣየምፅእን እዩ። ኤርን ግበር እኮ 100 ሃለወካ 50፣ ኣነ እኮ እንታይ ዝተኾነ ኖ ፀገም ኣይኮነን። እስኻ ሌክቸር ውሰድ እሞ ኤዱኬት ኩን ንነብስኻ። መጀመርያ ተመሃር እስኪ፣ ፍለጥ ብዛዕባ ኢንቨስትመንት፣ not stock only፣ ሪል እስቴት ኣሎ፣ ቢዝነስ ኣሎ፣ ዝኾነ ነገር ኮታስ ቦንድ ንባዕሉ ኣሎ፣ ውሑስ እዩ። CD ንባዕሉ ኣሎ፣ ውሑስ እዩ። ዓው ኢለ ዝዛረቡ እዩ ኩሉ ሻዕ ኣሕዋት። CD and ቦንድ ሲ ጋቨርመንት ባክ ኣፕ ዘለዎ እዩ፣ ኢንሹራንስ ዘለዎ እዩ። ኦኬ፣ CD ቦንድ ውሑስ ኣሎ፣ 4% 5% ከምፃልካ ክእል እዩ። ካብኣ ኸ ደሓን ዝኾነት ውሕስነት ከዓ go ahead index 10፣ 11፣ 12% የምፃልካ። ኦኬ፣ እሞ እንታይ ክኸውን ይኽእል ገንዘብ ካብዚ ኣትዩ? ወላ ሓንቲ። ኢንደክስ ተዋፊርካ ንኣብነት S&P እንድሕር ገዚእካ 503 ካምፓኒ ሲ ብምሉእ እንድሕር ጠፊአን ገንዘብካ 100,000 ኣይኮነን፣ ንስኻ እውን የለኻን ኣብርሃሎ ወዲ ሓወበይ። Of course ብምሉእ እንድሕር ጠፊአን ጠፊእካ ኣለኻ ንስኻ። ስለዚ ክዓኑ ኣይክእልን እዩ። So ጀምር ግን በቲ CD ን ቦንድን ግን ረኣዮ። What is the CD and bond return now? Okay. Come on, give me this. Fidelity. All right, let's go, ብርሃሎ ወዲ ሓወበይ። Okay, so እንድሕር ርኢናዮ ፊክስድ ኢንካም እዩ ዝብሎ። ኦኬ፣ let's see it like this ኣሕዋት። ኣብ ሲዲ እንድሕር ኣእቲኻ ን3 ወርሒ እዚ APR ቀይር እዩ ማለት እዩ። Almost like about 1 point something percent ትረኽበሉ ገንዘብካ። ኦኬ፣ ዓመት ኮፍ ተኢሉ ኸ 4.20% ትረኽበሉ። እዚ እኮ ወላ ሓንቲ ይኮንን እዩ። እዚ ሲ ወላ ሓንቲ ዝኾነ የብሉን። Let's say ኣብዚ እንድሕር ኣእቲኻየን 100,000 ንበለን ኮፍ ኢለን ኣብ ባንክ ካብ ዘለዋ times 4.20% divided 100, so you are 4,200 ዶላር ኣለካ። 4,200 ዶላር ግን ኮፍ ኢላ ከላ ኣብ ባንክ ትመፅእ ድያ? No። እንታይ ደኣ ኢንፍሌሽን ትብላዕ፣ ናይ ምዕዳግ ሓይላ እንዳተበልዐት ትብላዕ። እንታይ ማለት መሲልኩም? ኢንፍሌሽን ካልኩሌተር እንድሕር ከይድና ኣሕዋት፣ like this. There you go. እዛ 100,000 ዘላ፣ ኦኬ፣ ንበላ ዋላ ካብኡ ካብ 2020 ኮፍ ኢላ ንበላ። Am I sure? Oh, well, as a whole ገይረ ሸር ኣይገበርኩም ምሽ? Let me as a whole share. Like this. 100,000 ነይራ፣ 2020 ኮፍ ኢላ ኣላ። As of now ክንደይ ናታ ከም ትቕንስ ረኣይዋ። ቫሊ ናታ ከም ትቕንስ። ዋይ ኣብርሃለ ወዲ ሓወበይ። Give me this. Look this. Alright. 23,287 ናይ ምዕዳግ ወይ ከዓ ዕድጊ ናታ ቀኒሳ። እንታይ ማለት እዩ ብሲምፕል ትግርኛ? ሽዑ ብ100,000 ሂብካ ክትገዝኣ ትኽእል ነበርካ ነገር ዝኾነት፣ ሽዑ ብ100,000 ሂብካ ክትገዝኣ፣ 2020 ብ100,000 ሂብካ ክትገዝኣ ገዛ ኮንዶ ሃውስ ንበላ፣ ዋላ ኮንዶ ሆም ከግዝኣካ ክእል ነይሩ ይኸውን እዩ 2020። By the way ሓንቲ ንእሽተይ ኮንዶ ብ100,000 ሂብካ ክትገዝኣ ኮስት ክገብረካ ዝግብኦ ዝነበረ፣ ሕጂ ኣብዚ ሰዓት ክትገዝኣ እንድሕር ኮንካ ሲ 23,287 ሽሕ የድልየካ ተወሳኺ ብለካ። እታ ገንዘብካ 100,000 ኣብ ባንኪ እያ ዘላ፣ ኣይተቐነሰትን፣ ኮፍ ኢላ እያ ዘላ። ሽዓ እንተ ትገዝኣ ነርካ እታ ኮንዶ ሃውስ ማለት እዩ ብ100,000 ጸገም ኣይኮነን። ቫሊ ናይታ ኮንዶ እንዳወሰኸ ኣፕሪሺየት እንዳገበረ ምኸደ። And then cash flow ኣለካ፣ ኣፕሪሺየት ኣለካ፣ two ways። ዋል ስለ ዘይገዛእካያ ግን ሕጂ እንድሕር እታ ኮንዶ ክትገዝኣ ደሊኻ፣ no way ኣብርሃለ ወዲ ሓወበይ፣ ክትገዝኣ ኣይትኽእልን ኢኻ እታ ኮንዶ ሕጂ ብ100,000፣ 23,200ን ገለን ትውስኽ ኣለካ ኣሎ። What? Yes. So let me do this. Let me do some explanation in here. ኣብ ባንኪ ኮፍ ምባል ገንዘብ ብዓይኒ ኢንቨስትመንት፣ ብዓይኒ ፋይናንስ በቃ ሕማቕ እዩ። በቃ ኸላስ ትርጉም የብሉ። ርያ እታ 100,000 ኣብ 2020 ሓንቲ ኮንዶ ከተግዝኣካ ምኽኣለት በዓ። ሕጂ ኣብ 2025 ግን ኖ፣ ከተግዝኣካ ኣይትኽእልን እያ። እታ 100,000 እኮ ኣላ መፅያ፣ ፕላስ 23,400ን ገለን ቅርሺ ተወሳኺ የድልያ ብለና ኣሎ። ኦኬ፣ look this። እንታይ እዚ? ኢንፍሌሽን፣ ዝቕባበ። ንኣብነት ኣብ 2020 ከነምፅእ ኢና፣ 2025 ክንወዳድር ኢና። ሽዑ 2020 ንሰዓት maybe 11 ቅርሺ ነይሩ። ንኣብነት 11 ቅርሺስ ነይሩ፣ like lower ስራሕ እየ ዝዛረብ ዘለኹ። ሕጂ ከባቢ 19 ቅርሺ ኣሎ። ሽዑ እንድሕር ንሰዓት 11 ቅርሺ ትኸፍል ነርካ፣ ሕጂ ግን 19 ቅርሺ ኣሎ። ክንደይ ኢንክሪዝ ጌርካ ኣለኻ? 8 ዶላርስ ማለት እዩ። ኦኬ፣ 8 ቅርሺ ኢኻ ወሲካ ዘለኻ ስኻ። ኦኬ፣ እታ ኮንዶ ንበላ ብ100,000 እንተ ነይራ፣ ሕጂ ከዓ 100ን ገለን ኣላ። ግደፎ ንሳ ንምፅኦ። ኦራይት፣ ሽዑ ገዛ ክራይ ንሓደ ክልተ ቤድሩም ንበሎ ዋላ 1,200 እንተነይሩ፣ ሕጂ ብውሕዱ 2,500 ኣሎ። እንታይ እዚ? ኢንፍሌሽን። What? Yes። ንሓንቲ ገዛ ሞርገጅ ሽዑ ገዚእካያ፣ ሓንቲ ገዛ ገዚእካያ 300,000 ሂብካ ንበሎ። ሕጂ ብዙ ሽዑ 2,000 በዚኣ ሽዑ 2,000 እንድሕር ንኣብነት ሞርገጅ ትኸፍለላ ነርካ፣ 2025 ነታ ገዛኻ ልክዕ 2,000 ኢኻ ትኸፍለላ ዘለኻ ብርሃለ ወዲ። ኣይተቐየረን። Wow! Because why? You invest እታ ገንዘብ፣ እታ ገዛ ገዚእካ ኢኻ። እታ ሞርገጅ ሽዑ 2,000 ትኸፍላ ነበርካ፣ ሕጂ 2,000 እያ። ሕዘኒ ሽዑ እዚኣ ሕጂ ክትኣሳስረኒ። ሽዑ እታ 2,000 ትኸፍላ ነበርካ ብኣታዊኻ፣ let's say ን11 ቅርሺ ንበሎ ዋላ ገለ ቅርሺ ነበረ ገንዘብ ኢኻ። ሕጂ ግን ኣታዊኻ ናብ 19 ቅርሺ እዩ። ኦኬ፣ ኣታዊኻ ዓብዪ ኣሎ፣ እታ ገዛ ሞርጌጅ ግን ኣይዓበየትን፣ ኣብ ዘለዋ እዩ። ሃባራ ክራይ እንተጸኒሕካ ኸ 1,200 ትኸፍል ተነርካ፣ ክራይካ ግን ናብ 2,500 ደይቡ ኣሎ። What? Yes። ኣብርሃለ ወዲ ሓወቦይ። Like this. Rent or buy። ንኣብነት ማለት እዩ። So anything ገንዘብ እንድሕር ኣሊና፣ if ኣሰት ተተገዚኡ ቫልያብል እዩ። እቲ ኣሰት ጥራይ እንታይ ዓይነት ኣሰት ምዃኑ ክትጥንቀቐሉ ኣለካ። ኣዝዩ ቫልያብል ኣሰት ክኾን ኣሎ። ኣብ ሪል ኤስቴት good asset። So anything ፕራይሱ እንዳወሰኸ እዩ ዝውስኽ። ኢንፍሌሽን። እስኻ ግን ኣነስ ኣይገዝእን እየ ገዛ፣ ኣነስ ኢንቨስት ይገብርን እየ ኣብ ስታክ፣ ኣነስ ቢዝነስ ኣይገዝእን እየ፣ ገንዘበይ ኣብ ባንክ ከእትዎ እየ እንተኢልካኒ፣ look this፣ ገንዘብ ካብ ባንክ ኣሎ ሽዑ፣ ሕጂ እውን ኣሎ ባንክ እኮ። እንታይ ደኣ ነታ ሽዑ ክትገዝኣ ዝሓሰብካ ብ100,000፣ ሕጂ ከባቢ 23,000፣ 24,000 ተድልየካ ኣላ። So you don't use properly your money። ኣፍርሃለ ወዲ ሓወቦይ። ሳላሪ ደሞዝና ማዕሮ ካልእ ኢንፍሌሽን ሃይ ኣይከይድን እዩ። ግን ተርኢናዮ 8 ዲቫይድድ ን11 ታይምስ 100%። Like almost ኣብዚኣ ናምበር ራፍ እየ ሂበኩም ዘለኹ። 8 ዝተመቕሎ፣ እታ 8 ዲፈረንስ ን11 ተኸይድና ሲ 72% ወሲኹ ኣሎ ደሞዝና ኣብዚ 5 years። ሃባ ገዛ ክራይ እንድሕር በዚኣ ከይድና፣ ኦኬ፣ I know 2,500 የለን፣ ስጋብ 3,000 ኢኻ ክትረኽቦ ትኽእል። By the way, let's give it that 2,500፣ 2,500 ዝጎደሎ 1,200፣ ኣይ፣ 1,300፣ 1,300 ዲቫይድድ 1,200 በታ ዘለዋ ከይደ። Oh my goodness, times 100። 108 ወሲኹ። Look this። ኣብ ደሞዝካ 72% ወሲኹ። ወፃኢታትካ ገዛ ክራይ ግን 1,200፣ እንታይ እታ ማትስ 2,500 ዝጎደሎ 1,200 is equal to 1,300 እያ። 1,300 ዝተመቕሎ ን1,200 108% ወሲኹ። ዋው! ደሞዘይ 72% ወሲኹ። ናተይ ወፃኢታተይ ግን 108% ወሲኹ። ኣብርሃለ ወዲ ሓወቦይ። How about if you have an asset? 2,000 ዲቫይድ to nothing, zero፣ ዋላ ሓንቲ ይወስኸን። ኣብርሃለ ወዲ ሓወቦይ። እዚኣ እታ ትሪክ። So, well, እሞ yeah, you can invest in CD, you can invest in bond, but like 4% on average yearly. 4, 4, 4, you're not gonna match. ነዚ ንብሎ ዘለና ኢንፍሌሽን በዚ ዝነበረ ማች ኣይትገብሮን ኢኻ። Well, how about if like S&P? Yeah, you can do that. On average 5 years, maybe on average ዋላ 12 times 5 ተልናዮ, you can be about 60 70 ትረክብ ትኽእል። At least ማች ይገብረልካ። So your money ኣብኡ eaten እዩ ዝኸውን ዘሎ by inflation. So በቲያ ናይ ፌስቡክ ንውዳእ። ስለዚ how rich people spend their money, and then how rich people they keep reaching is because of this. Earn ይገብሩ፣ ኢንቨስት ይገብሩ ኣብ ስታክ ንበሎ። ድሕሪኡ መኪናታት ተድልዮም ክብርቲ መኪና ይገዝኡ። ኤርን ይገብሩ፣ ኢንቨስት ይገብሩ ኣብ ምንታይ? ንኣብነት ኣብ ሪል ኢስቴት። ድሕሪኡ ገዛ፣ ቢግ ድሪም ሆም የድልዮም። ገዛ እኮ ኣሰት እዩ ደስ በለ። What do you mean? ገዛ እውን እኮ ኖ፣ እዚ ኢንቨስትመንት ኢና ዘለና። ገዛ ትነብረሉ ኤኒቲንግ ካብ ፓኬትካ ዘውፅእካ ትኸፍሎ ገዛ ሞርጌጅካ እንድዩ ትኸፍሎ እዩ፣ ሊያብሊቲ እዩ። ግን in the long term ግን yes, it is asset። ምክንያቱ you can get that HELOC ዓንተቦ መግለፂ ንገብራ ነበርና። HELOC ኣውፂኻ you can reinvest ማለት ቴክኒካል ግን ኢንቨስት ይገብሩ፣ ቢዝነስ ይተኽሉ። Then ሽዑ yeah, you go spend ኣብ ደስ በሎም ቫኬሽን። This is how they do. But we ከም ሓበሻ ሴቭ ኢና ንገብሮ ወይ ከዓ ልዕሊ ዓቕምና ገዛ ንገዝእ፣ ልዕሊ ዓቕምና መኪና ናይ 40,000 ናይ 50,000 ንገዝእ፣ ልዕሊ ዓቕምና ኣንስትና ወርቂ ድፍድፍ ነብለን ናይ 20,000 30,000። That is not right way። ኣብርሃሎ ወዲ ሓወቦይ፣ come on, do it። ክንገብሮ ንኽእል ኢና። እሱ እንታይ ዳ when we have that money. Okay, all right, let's call for the day, guys. ሰዓትን ገለን ጌርና ኣለና ምስልን ሰዓትን ፍርዓን። I think so, we have it done. ናይ ሰሙን ሒዝናኩም ዘለና ሒዝና። Sorry, sorry, I know፣ ይቕረታ። Yes, okay. No sounds? ድምፂ ይስማዓን ጸኒሑ? ኣብ ሳባ ድምፂ ይስማዓን ጸኒሑ ኣሕዋት? ኣብርሃሎ ወዲ ሓወቦይ። ኣይስማዓን ኣሎ ድምፂ? ይስማዓን ጸኒሑ? Okay, it was working. Thank you. Yeah, thank you. Thank you. All right, guys, thank you. Thank you so much. I'll see you next time. ካልእ ኣብ ዝመፅእ ከዓ ክንመፅእ ኢና። So ኣብ ዝመፅእ ሰሙን ብሰላም የራኽበና። Big thank you, thank you, thank you. Big weeks እዩ ዘለና። ስለዚ don't forget to invest. ቢታንያ ጓል ኣይተኾነ ማኒ ገንዘብ ኢንቨስት ዶ ሴቭ ትብላ፣ ኢንቨስት እያ ትብለካ። So let's work hard and thank you. I'll see you guys.